بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. اللهم صل وسلم وبارك على نبينا محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. እምበኣርከስ ተፍሲር ወይ ድማ تدبر من آيات سورة الكهف ወይ ቀሰስ ናይ ሱረት ልካህፍ። ሎማዓንቲ ጅምዓት ስለ ዝኾነ፣ ጅምዓት ስለ ቆጸራ ስለ ዘለና፣ ሕጽር ዝበለ ጌርና ክንቅጽላ ኢና ማለት እዩ። ረቢ ዕምርን ጥዕናን ይሃበና። ብድምጺ ኣላ እያ ኣብቲ ዩቱብ፣ ላኪን ሕጂ ኸኣ ብቪድዮ ክገብራ ደልየ። እንሻኣላህ ሸር በልዎ። ረቢ ካብቲ ዕልሙ ይወስኸና። ጠብዓን ብዛዕባ ሱረት ልካህፍ ክትበሃል ከላ፣ ከም ዝበልኩም ብዙሕ ቀሰስ እዩ ዘለዋ፣ ብዙሕ ሕጽር ሕጽር ዝበለ ታሪኻት ወይ ድማ ቀሰስ፣ ቀሰስ ማለት ሲ ታሪኽ፣ ናይ ብሓቂ ዝተረኸበ ታሪኽ ዝገልጽ ማለት እዩ፣ ከም ትፈልጥዎ ኣብ ቁርኣን። ብዛዕባ እዚኦም ፊትያ መናእሰይ፣ እዞም መናእሰይ ሸባብ ብዛዕባኦም ኢና ንዛረብ ዘለና። እዞም መናእሰይ እዚኦም ኣብቲ ሕብረተሰቦም ብልሽው ሕብረተሰብ ስለ ዝነበረ፣ ይትረፈና እዚ ሕብረተሰብ ኢሎም፣ ጅሃድ ፊ ሰቢልላህ ኢሎም ወፂኦም ከይዶም ናብ በዓቲ ኣትዮም። ረብል ዓለሚን ከኣ ኣብቲ በዓቲ ራሕማ ንኸውርደሎም ዱዓ ገይሮም ለሚኖም ማለት እዮም። ትዝክሩ እንድሕር ኮንኩም ቁጽሪ 1 ስጋብ 3 ሓሊፉ ማለት እዩ። ሕጂ ራብዐይቲ ክፋል እያ እዚኣ። ኣብ ዝሓለፈ እንታይ ኢልና ማለት ኢና? ኣያ ክንደይ በጺሕና? وربطنا على قلوبهم إذ قاموا فقالوا ربنا رب السماوات والأرض لن ندعو من دونه إلها لقد قلنا إذا شططا. ንጎሆ ከኣ على فكرة ኣትየ ነይረ ነጊረኩም። ሎማዓንቲ ለካ ጽባሕ እዩ ዓሹራ እቲ ቀንዲ መዓልቲ፣ ወይ ሎማዓንቲ ንቀደም ክንጸውም ኣለና፣ ወይ ከኣኒ ወይ ሎምን ጽባሕን፣ ወይ ከኣ ጽባሕን ሰንበትን ማለት እዩ። ፈኣነ ምስ ቆልዑ ስለ ዝሰርሕ ንጎሆ ንያ ገይረ ጸይመ መጽየ ነይረ፣ ግን ኣፍጢረ። ሕጂ ጽባሕን ድሕሪ ጽባሕ ክጸውም እየ እንሻኣላህ። ኣልሙሂም እቲ ዘየርከበ ሰብ ማለት እዩ፣ ጽባሕን ድሕሪ ጽባሕን ኣለዎ ማለት እዩ። ኣብ ናይ ንጎሆ ዝተዛረብናዮ ብዛዕባ ናይ ዓሹራ ንምንታይ ኢና ንጸውም ከኣኒ ተመሊስኩም እንሻኣላህ ትርእይዋ። ባረከላህ ፊኩም። ኣልሙሂም ቁጽሪ 14 ኣያ ቀጺልና ነርና ኢልና ኸኣ፣ ቁጽሪ ኣያ 15፣ هؤلاء قومنا اتخذوا من دونه آلهة لولا يأتون عليهم بسلطان بين فمن أظلم ممن افترى على الله كذبا። እዚ እውን ገሊጽናዮ ኢና ማለት እዩ። ኣጸቢቕና إنه الافتراء على الله ዓቢ ነገር ከም ምዃኑ ተዛሪብናሉ። ሕጂ ኣያ 16 ማለት እዩ። ኣላህ ስብሓነ ወተዓላ እንታይ ኢሉ? وإذ اعتزلتموهم وما يعبدون إلا الله فأووا إلى الكهف ينشر لكم ربكم من رحمته ويهيئ لكم من أمركم مرفقا። ቀጺሉ ዝመጽእ ዘሎ ኣያ ኸኣ፣ وترى الشمس إذا طلعت تزاور عن كهفهم ذات اليمين وإذا غربت تقرضهم ذات الشمال وهم في فجوة منه ذلك من آيات الله من يهده الله فهو المهتد ومن يضلل فلن تجد له وليا مرشدا። እዚአን ክልተ ኣያ ኢና ሎማዓንቲ ክንገልጸን بإذن الله تعالى። ሸር በልዎ ኣቲኹም ዘለኹም፣ أهلا بكم። طيب፣ ስለዚ وإذ اعتزلتموهم وما يعبدون إلا الله فأووا إلى الكهف። ነቶም ህዝቢ ኣብ ጣኦት ዝኣምኑ ስለ ዝነበሩ፣ ቅድሚ ናብኣቶም ደኣ ምእታወይ ድማ ክገልጽ ደልየ ዘለኹ፣ ብዙሓት ሰባት ኮመንት ትጽሕፉለይ፣ ብሕልፊ ሕጂ ንመን እየ እዚኣ ሕጽር ዝበለት ቅድሚ ናብቲ ናይ ደርሲ ናይ ሱረት ልካህፍ ምእታወይ ክገልጽ ዝደሊ፣ ንእግሪ መንገደይ ንዕኡ ኢለ ቶፒክ ክገብር ሓሲበ ነይረ፣ ግን ኣድላይ ኣይኮነን። ንተኸታተልቲ ናይ እምነት ክርስትና ማለት እዩ፣ ወይ ድማ ነሳራ ዝኾንኩም ሰባት ኮመንት ትጽሕፉለይ፣ ካፍር ኣይትበሊ፣ ካፍር ኣይትበሊ፣ ካፍር ኣይትበሊ እንዳበልኩም ብጣዕሚ ጨቕጨቅኩምኒ ኣለኹም። ሓደ ሓደ ሰባት፣ ኩልኻትኩም ኣይኮንኩምን፣ ግን ኣነ ክንደ ሻዕ ገሊጸ ወጽየ ተዛሪበ እየ ብዛዕባ እዚ ጉዳይ እዚ። ሓደ። ካልኣይ ከኣ ካፍር ማለት ከሓዳይ ማለት እዩ። ዝተፈላለየ ትርጉም ኣለዎ ኣብ እስልምና ኢለ ገሊጸ ነይረ። ካልኣይ ከኣ ኣነ ብእስልምና፣ ብእምነት እስልምና እየ ዝገልጽ። እስልምና ዳዕዋ ዝገብሮ ወይ ድማ ስብከት ዝገብሮ ብናይ እስልምና ትምህርቲ እየ ዝገልጽ ማለት እዩ። ሕጂ ሲ በቲ እስልምና ዝብሎ ስለ ዘቕርብ፣ ርግጸኛ እየ ኣባኻትኩም ከማነይ ንዓና ንሕና ዘይንኣምን በቲ ናሃትኩም ኩፋር ኢና ንበሃል። ከሓድቲ ማለት እዩ። ፈንምንታይ ኢና፣ ንምንታይ ኢኹም ከም ገሊኦም ሰብ ከምዚ እንታይ ሽሙ ይጥቀምሉ ኣለኹም፣ ገሊኦም ሰባት ሓደ ሓደ ከምዚ ምሻለካ ክተባእሱ ምስ ሰብ ማለት ንዓይሲ ምስቲ ካልእ ክርስትያን ኣካል ክተባእሱና ዓይነት ጌርኩም ተቕምጥዎ ኣለኹም። ጽቡቕ ኣይኮነን፣ ትርጉም የብሉን። ምኽንያቱ ኣነ ንዓኻትኩም ዓቢ ክብሪ ኣለኒ ንኹሉ ሰብ ከምቲ ዝገለጽክዎ፣ በቲ ዘራኽበና ኸኣ የራኽበና፣ በቲ ዘፈላለየና ኸኣ የፈላለየና። ስለዚ እስኺ ካፍር ኣይትበል ኢልኩም ንዓይ ኣነ ማንም፣ ኣነ ዘምጸኽዎ ዘረባ ኣይኮነን። ኣነ ረቢ ጥራይ እዩ ዝውንነኒ። ኣነ ኸኣ ከምቲ ረቢ ዝበሎ ቃል ኣላህ ወቃል ረሱል ኢለ እየ ዝኸይድ። ብናይ ማንም ሰብ ይዕጀቦ ኣይዕጀቦ፣ ወላ እቲ እስላማይ ከማን እንተዘይዓጂብዎ ኣይግድሰንን እዩ። እንኳን ዶ ካልእ ሃይማኖት ዘለዎ፣ ወላ እስላማይ ከማነይ ከምኡ እንተዛሪበ ደስ ዘይበሎ እስላማይ ደስ ኣይበሎ። ምንም ክገብረሉ ኣይክእልን እየ። ምኽንያቱ ኣነ ካብ ጅባይ ዘምጸኽዋ የለን። ኣነ እስልምና ክቕበል ከለኹ ኣጽኒዐ እየ ተቐቢለዮ። ካብ ቤተሰበይ እስላመይቲ ኮይነ፣ ግን ድሕሪኡ ግን ኣንቢበ፣ ተማሂረ፣ ፈሊጠ፣ ይምእምኣኒ ኢለ ፈትየዮ። ብጣዕሚ እዚ ሃይማኖት እዚ እሱ እዩ እቲ ዝበለጸ ቤስት ሃይማኖት ኢለ ተቐቢለ ዝኸይድ ሰብ እየ። ብትምህርቲ እየ ተማሂረዮ። ስቕ ኢለ ዝወረስክዎ ሃይማኖት ጥራይ ኣይኮነን። ወሪሰዮ፣ ኣልሓምዱሊላህ፣ ብወለደይ ተቐቢለዮ። ላኪን ኣነ ኸኣ ናይ ባዕለይ ጻዕሪ፣ ዕድመይ ምሉእ ጻዕሪ ኣፍሲሰሉ እየ። ከንብበሉ፣ ክፈልጦ፣ ትኽክለኛ ድዩ ኣይኮነን፣ ንምንታይ ከምዚ ይብል ኣሎ፣ ብዛዕባ ደቂ ኣንስትዮ ከምዚ ይብል ኣሎ፣ እስልምና ድዩ ዝብድል፣ ዓፎን፣ እስልምና ድዩ ዝዘልማ ዝብድላ፣ ወላስ እቲ እስላማይ ድዩ ዝብድላ? ስጋብ ከምዚ ንዝኹሉ ሕቶታት ንኽምለሰለይ 4 ዓመት ናይ ሸሪዓ ወይ ድማ ናይ እስልምና ትምህርቲ ተማሂረሉ እየ። ፈሕጂ ንማንም ደስ ከብል ኢለ ኣነ፣ እስኻትኩም ደስ ኣይብለኩም ይኸውን ኢለ እሞ ኩፋር ካፍር ኣይትበሊ ኢልኩምኒ ክገድፍ ኣይክእልን እየ። ኣይትሓዙለይ። ክገድፍ ኣይክእልን እየ። ለኣኑ እዚ ኣነ ዘምጻኽዎ ኣይኮነን። ረቢ ልዓለሚን ኣብ ቁርኣን ዘቐመጦ እዩ። ንረቢ የለን ዝብል፣ ንረቢ ኣሎ ኢሉ ምስኡ ከኣ ንኢ ሽርክ ዝገበረሉ ሙሽሪክ ይበሃል። ሙሽሪክ ዝበሃል ኣሎ፣ ካፍር ዝበሃል ኣሎ፣ ሙእሚን ዝበሃል ኣሎ፣ ሙናፊቅ ዝበሃል ኣሎ። ኩሉ ነናቱ ኣሎ። ሕጂ ንሕና ንዓና ተነጊርና፣ ኣብ ቁርኣን ንምንታይ እዩ ነጊሩና ንዓና? ንሕና ሙእሚኒን ንብል እንድሕር ኮይና ከምኡ ከይንኸውን። ኣነ ካፍር ከይከውን ሓደ፣ ኣነ ሙናፊቅ ከይከውን፣ ኣነ ሙሽሪክ ከይከውን። ሕጂ ሙሽሪክ ማለት ምስ ረቢ ምሽራኽ ማለት እዩ፣ ካልእ ብጎኒ ምግባር። ካፍር ማለት ምኽሓድ ማለት እዩ። ዝተፈላለዩ ዓይነት ኣከሓሕዳ ኣሎ። እንደገና ሙናፊቅ ድማ ክልተ ገጽ፣ ክልተ መልሓስ ምህላው። ስለዚ እቲ ኢማነኛ እንታይ ምዃኑ፣ ሙናፊቅ እንታይ ምዃኑ ገሊጹልና፣ ኣቐሚጡልና። ኩሉ ነናቱ ምርጫ ኣለዎ። ኣነ እዚ መንገዲ እዚ ክኸይድ ኢሉ ዝመረጸ ሰብ ምስ ረቢ እዩ ሒሳቡ፣ ምሳይ ኣይኮነን። ስለዚ ኣነ ግን ንስኻትኩም ከምኡ ትብሉ ኣለኹም ኢለ፣ ኣንቱም ሓደ ሓደ እንዳኣተኹም፣ ከምኡ ነጥቢ ኩሉ ግዜ ትጽሕፉ ኣብ ዩቱብ ይኹን ኣብ ገለ፣ ከመይ ጌርካ ዓዲ ካፍር እንዳተቐመጥኪ ካፍር ትብሊ? ከማይ ኣነ ዘመስግኖም ዘማዓዲ የለን። ኣነ ኩሉ ግዜ ንዝኾነ ሰብ ነናቱ ሓቂ ክወስድ እዩ ደስ ዝብለኒ። ኣብቲ ዝሓገዙኒ ነገራት ሓቆም ኣየጥፈአሎምን እየ። ኣብቲ ሓቂ ዘይብሎም ከዓ ሓቂ የብሎምን ክብል እየ። ኣብቲ ዝካትዑኒ ብሃይማኖተይ፣ ኣነ እኮ ኣብ ስዊድን ህዝቢ እኮ፣ ምስ ስዊድን ህዝቢ እኮ ወፂ ኣነ ደባት ዝገብር እየ ምስቶም ስዊድናውያን። ብዛዕባ እስልምና ሕማቅ ክዛረቡ ከለዉ ወፂኦም ክንደይ ዓመታት ደባት ዝገበርኩ እየ። ስለዚ ኣነ ወላ እቲ ቶለረንት ከማነይ ኣብቲ ሕብረተሰብ ክኸውን ኣሎ ኢሎም ስለ ዝኣምኑ ብዙሕ ነገር ካብኡ እውን ተማሂረ እየ ማለት እዩ። ስለዚ ኩሉ ነናቱ፣ ኩሉ ከከምርጭኡ ማለት እዩ። ግን እስኺ፣ እስልምና ንሕና ካፍር ኣይኮናን፣ ንዓና ካፍር ኣይትበልና ትብሉኒ ሰባት፣ በቲ እስልምና እቲ ናሃትኩም መንገዲ ሒዝኩሞ ትኸዱ ዘለኹም ካፍር እዩ ዝብል እንድሕር ኮይኑ ካፍር እዩ። ከምቲ ንስኻትኩም ኣብቲ ናሃትኩም ሃይማኖት ከኣ ንክርስቶስ ዘይኣምን፣ ከምዚ ገይሩ እንኳን ዶ ንእስላማይሲ ነንሕድሕድኩም ክርስትያን ከማነይ ዝተፈላለየ መንገዲ ኣለኩም። ከምቲ ንዓና ኣብቲ እስልምና ዘሎ ኩሉ ነናቱ መንገዲ ሒዙ ዝኸይድ ዘሎ፣ ንኩላና ፈተና እኳ እዩ፣ ንኩላና ሓደ እዩ፣ ከምኡ እዩ ዘሎ እቲ ሽግር። ስለዚ፣ ካልኣይ ሳልሳይ በጃኹም ንክደግም ክዛረብ ኣይትግበሩኒ። ኣነ ገሊጸ እየ። በቲ ቁርኣን ዝብሎን በቲ ሱናን ዝብሎን፣ ደስ ዘይብሎ ዘረባ እስልምና ቁርኣን ዝበሎ ምስ ረቢ እዩ ዝተሓሳሰብ እምበር ምሳይ ኣይተሓሳሰብን። ኣነ ግን እምነተይ ስጋብ ዝኾነ፣ እምነተይ ይገልጽ ኣለኹ በቲ እስልምና ዝብሎ። ድሕሪኡ ግን፣ ኣቲና ጠብዓን እቲ ፍልልይና እንታይ ከም ምዃኑ፣ ንኣብነት ብዛዕባ ዒሳ ኣይወዳእናዮ እንዳ እምበረይ፣ ብዛዕባ የሱስ፣ ብዛዕባ ዒሳ ጀሚርና ኣለና። እስልምና እንታይ ይብል ብዛዕባ ዒሳ ክገልጸልኩም ደስ ይብለኒ። ካብኡ ሓሊፈ ግን ንስኻትኩም እንታይ ትብሉ ከማነይ ኣብ ደባት ኣይበጻሕናን ማለት እዩ። እስልምና ብዛዕባ ዒሳ ከመይ ይሪኦ? እንታይ እዩ ዒሳ? እንታይ እያ ማርያ? መርየም? እስታት፣ እስታት ዝብል እንሻኣላህ ኣብቲ ናይ እንታይ ሽሙ ክንቅጽሎ ኢና ማለት ኢና። ሱረት ልካህፍ እየገለጽን ነው ረሙሽ። እና በትግርኛ ነው፣ ይቅርታ አድርግልኝ። ስለዚ እዚኣ ክተብፅሑለይ ዝኾነ ነስራኒ ዝኾነ ክርስትያን ክብል ካፍር ከይበልኩ ክርስትያን ኣካል ብክርስትና እምነት ተኣምኑ እዚኣ ተረድኡለይ፣ ይላወበኩም ክትርድኡለይ። ካብኡ ሓሊፉ ግን ምንም ዝግበር የለን። ስለዚ ሕጂ ናብ ሱረት ልካህፍ ናብቶም መናእሰይ ክንከይድ ኢና ማለት እዩ። ካብ መጀመርታ ከዓ ክንገልጽ ከና ዝክሩ እንድሕር ኮንኩም ሳቅ ሸረሙስ ጠዋት በአማርኛና በትግርኛ ነበረ። የጠዋቱ ስም እዩ የዓሹራ። ይሄ ግን በትግርኛ ብቻ ነው የሚሆነው። ምክንያቱ በትግርኛ ብቻ ነው ያደረኩት መሰለኝ ሱረት ልካፍ። በአማርኛ ኢንሻአላህ በአማርኛ ብቻ ደግሞ ለሱረት ልካፍ አረጋለሁ በትግርኛ ስጨርስ ብኢዝኒላህ። ስለዚ ናብዚኦም መናእሰይ እዚኦም ክንምለስ እንድሕር ኮይንና ረብል ዓለሚን ኣያ ሚን ኣያቲላህ ተኣምር ኮይኑ ዝክሩ እንድሕር ኮንኩም መጀመርታ በኒ እስራኤል ብዛዕባኦም ስለ ዝፈልጡ ዝነበሩ የሁዳውያን ንረሱል ሰለላሁ ዐለይሂ ወሰለም እስከ ጠይቕዎ፣ ነቢ እንድሕር ኮይኑስ ክፈልጥ ዶ ይኽእል ብዛዕባ እዞም መናእሰይ ኢሎም እዮም ሓቲቶሞ። ከም መርመራ ፈተና እዮም መፂኦም ሓቲቶሞ። እሺ የኔ ቆንጆ። ስለዚ ያንቺ ስም ይታየኛል፣ ይገርመኛል ሁሌ። ራህዋም ኩሉ ሰብ ሰላም ሰላም ኩልኻትኩም ጠብዓን። ኣጋጣሚ ግን ራህዋ ኣማርኛ እንዳበለት ስለ ትርብሸኒስ ዓላጡል ይመጽእ እቲ ሹም ናሃታ። ርብሸኒ ኢለኪ ይቅርታ አድርግልኝ፣ መረበሽ አይደለም የኔ ቆንጆ፣ ዓፉ በይኝ። ስለዚ ከምኡ ኢለ ነጊረኩም ነይረ። እኑ ምስ ሓተቱ የሁዳውያን ንረሱል ሓቲቶሞ ሰለላሁ ዐለይሂ ወሰለም፣ ረሱል ከዓኒ ኣይፈልጥን እዩ። ቁርኣን ወሪዱ ነጊሩና ብዛዕባ እዚኦም መናእሰይ እዚኦም ማለት እዮም። ሕጂ ካብ መጀመርታ ገሊጽናዮ ኢና። وإذ اعتزلوهم وما يعبدون إلا الله ከይዶም ማለት እዮም። እቲ ኣብቲ ሕብረተሰብ ሕማቕ ስለ ዝነበረ ገዳዲፎሞ ከይዶም። ረብል ዓለሚን ከዓ ናብቲ በዓቲ ከይዶም ማለት እዮም። በዓቲ፣ ካህፍ ማለት በዓቲ ማለት እዩ። ዕሙቕ ዝበለ በዓቲ ኣብኡ ኣትዮም ማለት እዮም። ሕጂ ክመጽእ ብቲ ኣያት ዝነግረና ኣርባዕተ፣ ሓምሻዮም ከልቢ፣ ሽዱሽተ፣ ሻብዓዮም ከልቢ፣ ሸውዓተ፣ ሻምናዮም ከልቢ ዝብል ኣሎ። ግን ረቢ እቲ ናሃቶም ቁጽሪ ኤግዛክት ክንደይ ከም ዝነበሩ ረቢ እዩ ዝፈልጦም ዝብል ኣሎ። ክመጽእ ብቲ ኣያት ማለት እዩ። ሕጂ أي قال بعضهم لبعض፣ እዞም መናእሰይ እንታይ ተባሂሎም ማለት እዮም? إذ حصل لكم اعتزال قومكم في أجسامكم وأديانكم، فلم يبق إلا النجاة من شرهم والتسبب بالأسباب المفضية لذلك، لأنهم لا سبيل لهم إلا قتالهم ولا بقائهم بين أظهرهم وهم على غير دينهم فأووا إلى الكهف። ምኽንያቱ ኣብኡ ምስኣቶም ተጸኒሖም ምስቶም ህዝቢ ወይ ክቕይርዎም እዮም ወይ ክቐትልዎም እዮም ወይ ክኣዝይዎም እዮም። ስለዚ ረብል ዓለሚን ናብቲ በዓቲ ንኺድ በቃ ንህደም ኢሎም ከይዶም ማለት እዮም። እስኪ ረቢ ተራሓመና ኢሎም ማለት እዮም። فأووا إلى الكهف أي انضموا إليه واختفوا فيه ينشر لكم ربكم من رحمته ويهيئ لكم من أمركم مرفقا። ኣብቲ በዓቲ ምስ ከድኩም ሲ ረብል ዓለሚን ራሕማ ከውርደልኩም እዩ። ሓደ ሓደ ግዜ ኣብቲ ሽግርና ከማነይ ብዙሕ ራሕማ ከም ዘለዎ ንዘናጋዕ ኢና ንሕና። ጥራይ እቲ ጭንቀት ኢና ንርኢ፣ ጥራይ እቲ ሽግር ገለ ሽግር ገለ ንርኢ። ግን ብድሕሪኡ ብጎኑ ዝመጽእ ራሕማታት ግን ብዙሕ ኣሎ። ነዚኦም ከዓ ከምኡ ኣብቲ ሽግሮም ዝነበረ ግዜ ኪዱ ኢልዎም ረብል ዓለሚን ናብቲ በዓቲ ኣትዮም ኣብኡ ከዓኒ ራሕማ ኣውሪዱሎም ማለት እዩ። ስለዚ رحمته ويهيئ لكم من أمركم مرفقا። ረብል ዓለሚን ሲ ካብቲ ሽግር ዘለኹሞስ ረቢ መፍትሒ ከውርደልኩም ኢልዎም ማለት እዩ። ድሕሪኡ وفيما تقدم أخبر أنهم دعوا بقوله። ምክንያቱ ቅድሚኡ እንታይ ኢሎም ዱዓ ገይሮም ነይሮም? ከምቲ ዱዓ ዝገበርናዮ ኢኻ ረቢ ዝሕግዘና። ንጎሆ ኣብ ናይ ንጎሆ ዝበልናዮ ከማኒ ኩሉ ግዜ ረብል ዓለሚን ምሳና እዩ ዝኸውን እንድሕር ምሳና ክንከውን ረቢ ለሚናዮ ማለት እዩ። ከምቲ ሙሳ ዓለይሂ ሰላም ዝበሎ፣ قال كلا إن ربي معي سيهدين። ረቢ ምሳኻ ከም ዘሎ፣ ምሳና ከም ዘሎ ንኣምን እንተኾይና፣ ኩላቶም ከምኡ እዮም። ኣንብያታት፣ እዚኦም ሳሊሒን፣ እዚኦም ፊትያ፣ መናእሰይ ድማ፣ እዚኦም ከዓ ወጣታት እዮም። ኣብቲ ዕሸል ዕድሚኦም እኳ እዮም ኣዱንያ ገዳዲፎም ኮይዶም። ሕሰቡ እሞ፣ ንሕና እኮ ኣብዚ እዋን እዚ ስጋብ ሰብ ቆንቂኑ ዝኣርግ፣ ወላ ወዲ ክንደይ ዝኸውን ጋና ምስ ኣዱንያ ከምዚ ገይሩ ብስኑ ብኢዱ ብእዳዉ ገለ መሪሑ ሒዙ እዩ ዝኸይድ። እዚኦም ግን ገና ሸባብ ዕሸል ዕድሚኦም ክንደይ እንዳተጸበዮም ኣብ ኣዱንያ ሲ ክንደይ ክገብሩ እንዳኸኣሉስ ኖ ይትረፈና፣ እዚ ኣዱንያ እዚ ኣይንደልን፣ መዳም እዞም ህዝቢ እዚኦም ንረቢ ዝበሎም ኣይክተሉን ኮይኖም ይትረፈና ኢሎም ሃዲሞም ከይዶም። ስብሓንላህ። እዚ ንባዕሉ ዓቢ ትምህርቲ እዩ ዘለዎ። ንመናእሰይ ትምህርቲ፣ ንዓና ትምህርቲ፣ ካባና ዝዓብዩ ትምህርቲ፣ ንኩሉ ወዲ ሰብ ትምህርቲ። ምክንያቱ እዛ ዕድመ እዚኣ፣ እዛ ኣዱንያ እዚኣ ሓጻር ዕድመ እያ። በቲ ረቢ ዝፈትዎን ናብቲ ረቢ ዝፈትዎን ኪዱ ከምቲ ዝበለና። ምክንያቱ እዚኣ ኣዱንያ ፈተና እያ፣ ወዚኣ ኣዱንያ እዚኣ ከዓ ሓላፊት ግዜ እያ፣ ንሓጺር ግዜ እያ ማለት እያ። ወዓለይኩም ሰላም ወራሕመቱላሂ ወበረካቱ። ስለዚ ኣይተዓሽወና፣ ኣይነቃሸሽ። ንግሆ ይብለኩም ነይረ፣ ኣብዚ ክንደይ መናእሰይ ይጠፍኡ ኣለዉ፣ ደቂ 20 ዓመት፣ ደቂ ሶማሊ ኢለኩም ምሽ? ኣብ ስራሕ ምስ ከድኩ፣ ገና እታ መሳርሕተይ እንታይ ኢላትኒ? ስብሓንላህ፣ እንደገና ትማሊ ከዓ ሓደ ተቐቲሉ ኢላኒ፣ ወዲ 20 ዓመት። ነንሕድሕዶም ይቃተሉ ኣለዉ መናእሰይ። ርኢኹሞ? ኣብ ናይ ምንታይ ኣትዮም? ኣብ ናይ ድራግ፣ ኣብ ናይ ገለመለ፣ ንእስነት ዕድሚኦም ሲ ስቕ ኢሉ ያሬት ኣብቲ ረቢ ዝፈትዎ ጸኒሖም ከማን ግን ኣብ ዘይጠቅም ኮይኑ እንደገና ነንሕድሕዶም ይቃታተሉ ኣለዉ። ስለዚ፣ እዞም መናእሰይ እዚኦም ከምኡ መሪጾም ይትረፈና ዱንያ በቃ ኢሎም ከይዶም ማለት እዮም። ወረብል ዓለሚን ከኣ ኸይሪ ኣጽኒሑሎም። ምኽንያቱ ዱዓ እንታይ ገይሮም ቅድሚኡ? ረበና ኣቲና ሚን ለዱንከ ራሕማ ወሀይእ ለና ሚን ኣምሪና ረሸዳ። ያ ረብ ራሕማ ግበረልና። ያኒ ረበና ኣቲና ሚን ለዱንከ ራሕማ፣ ራሕማ ህበና፣ ወፍቐና፣ ወሀይእ ለና ሚን ኣምሪና ረሸዳ። ባዕልኻ፣ ባዕሉ ረቢ ተዘይመሪሑናሲ ክንምራሕ ኣይንኽእልን። ባዕሉ ረቢ ተዘይጸቢቑናስ እንታይ ሓይሊ ኣለና? ወላ ሓንቲ ሓይሊ የብልናን። ስብሓንላህ። ስለዚ፣ እንታይ ደኣ፣ ስለዚ ዳዕዋ ዝበሉ ማለት እዮም፣ ረበና ኣቲና ምን ለዱንከ ራሕማ ምስ በሉ፣ ፈጀመዑ በይነ ተበሪ ምን ሓውሊሂም ወቁወትሂም። ሕጂ ዱዓ ክገብሩ ከለዉ እንታይ ኢሎም ማለት እዮም? ረበና ኣቲና ምን ለዱንከ ራሕማ። ንሕና ሓይሊ የብልናን፣ ባዕልኻ ራሕማ ኣውርደልና፣ ባዕልኻ ሰህለልና፣ ምን ለዱንከ ራሕማ፣ ወሀይእ ለና ምን ኣምሪና ረሸዳ። ባዕልኻ ኩናትና ጸጸብቐልና። ምኽንያቱ ንሕናስ ኩሉ ግዜ ሲ ብነብስና ክንተኣማመን የብልናን። ባዕልና ኢና ንገብሮ ኣይንበል። ባዕልና ኢና ንኸይድ፣ ባዕልና ኢና ንሰርሕ፣ ባዕልና ኢና ገንዘብ ነምጽእ፣ ባዕልና ኢና ኩሉ ረቢ ስለ ተስኺር ስለ ዝገብረልና እዩ። ኣብ ዝኸድናዮ ቦታ ርዝቅና፣ ኣብነት ኣብ ሓደ ስራሕ ነርና፣ ኣብ ሓደ ስራሕ ክንውድእ እንከለና፣ መሰለን፣ ምኽንያት ረኺብና፣ ኣብዚ ስራሕ እዚ ንኣብነት በዓል ስራሕ ወዲእኻ ክብለካ ከሎ፣ ኸላስ ርዝቅኻ ኣብዚ ቦታ እዚ ተወዲኡ ማለት እዩ። እቲ በዓል ስራሕ ኣይኮነን ኣወዲኡካ። ከምኡ ክንሓስብ ኣለና። ዝኾነ ይኹን ምኽንያት ይሃሉ፣ እቲ በዓል ስራሕ ውፃእ ኢሉኒ ሰበብ እዩ። ረቢ ኣብዚ እንጀራኻ ኣብዚ ቦታ እዚ ተወዲኡ፣ ካልእ ኸዓ ዘቐመጠልካ ኣሎ። ኣነ ብረቢ ዝተኣማመን ድሕሪ ኮይነ ብፍጹም ኣይጭነቕን እየ። ምኽንያቱ ካልእ ማዕጾ ኳሕኲሐ ረብል ዓለሚን ከም ዝኸፍቶ እቲ ማዕጾ ኸዓ ርግጸኛ ክኸውን ኣለኒ ማለት እዩ። ስለዚ ፈጀመዑ በይነ ተበሪ ምን ሓውሊሂም ወቁወትሂም ወልኢልትጃእ ኢለላህ። ኩሉ ግዜ ሲ ናብ ረቢ ክንወድቕ ኣለና፣ ናብ ረቢ ክንልምን ኣለና። ኣንታ ረቢ እንታይ መን ሓይሊ የብልናን። ላ ሓውለ ወላ ቁወተ ኢላ ቢላህ። ኩሉ ግዜ ከምኡ ክንብለና። ላ ሓውለ ወላ ቁወተ ኢላ ቢላህ ኢሉ ረሱል ዐለይሂ ሰላም ከንዝ ሚን ኩኑዝ ልጀና። ናይ ከንዝ ናይ፣ ያኒ ዓቢ ሃፍቲ ናይ ጀና ማለት እያ እዛ ቃል እዚኣ። ላ ሓውለ ወላ ቁወተ ኢላ ቢላህ። ዝኾነ ዘጋጠመና ላ ሓውለ ወላ ቁወተ ኢላ ቢላህ። ስለዚ ሓይሊ የብልናን ንሕና፣ ክእለት የብልናን ኢላ ብረቢ ሓይሊ፣ ኢላ ብቅዋ ረቢ ባዕሉ ከጸብቐልና ከሎ ማለት እዩ። ስለዚ፣ ወልኢልትጃእ ኢለላህ ፊ ሰላሕ ኣምሪሂም ወዱዓኢሂ ቢዛሊከ ወበየነ ኣሲቀ ቢላህ ኣነሁ ሰየፍዓል ዛሊከ ላ ጀረመ ኣነላህ ነሸረ ለሁም ሚን ረሕመቲሂ ወሀየአ ለሁም ሚን ኣምሪሂም ሚርፈቃ ፈሐፊዘ ኣድያኒሂም ወኣብዳኒሂም ወጀዓለሁም ሚን ኣያቲሂ ዓላ ኸልቂሂ ወነሸረ ለሁም ሚን ኣሰናእ ኣልሐሰን ወሁወ ሚን ረሕመቲሂ ቢሂም ወየሰረ ለሁም ኩሉ ሰበብ ሓታ ኣልመሐል ኣለዚ ናሙ ፊሂ ካነ ዓላ ጋየትን ማ ዩምኪን ሚን ኣስያና። ስብሓንላህ። ልክዕ ከምቲ ዱዓ ዝገበርዎ ኸዓ ረቢ ሂብዎም። ኣንታ ረቢ ባዕልኻ ሓልወና፣ ባዕልኻ ጸብቐልና፣ ባዕልኻ ኩሉ ነገር ግበረልና ኢሎም ለሚኖም ከይዳ ድምፂ ናይ ኣየር ከየዝዕጀኩም ኢሎም ለሚኖም። ወመዓ ዛሊክ ረብል ዓለሚን ከምኡ ገይሩሎም። እቲ ቦታ ይኹን ተኣካሎም ይኹን ዳርጋ 300 ገለን ዓመት እዮም ደቂሶም። ረቢ ኣደቂስዎም ማለት እዮም። ያዕኒ ነውመት ኣህለል ካህፍ ይበሃል። ስለዚ፣ ንዓኣቶም ረብል ዓለሚን በቲ ዱዓ ዝገበርዎ ኩሉ ዝደለይዎ ገይሩሎም። ካብቲ ህዝቢ ኣውፅዎም፣ ካብቶም ሕማቕ ገበርቲ፣ ካብቶም ጣኦት ኣመንቲ ርሒቖም። ኣብቲ በዓቲ ኸዓ ሕሰብዎ፣ ኣብ በዓቲ ሲ 300 ገለን ዓመት ክትድቅስ ኮንዲሽን የብልካ፣ ገለ የብልካ፣ ኣካሎም ኣይተበላሸወ፣ ወላ ተኣምር እዩ። ለኣኑ ረብል ዓለሚን ኩሉ ከኣሎ እዩ። ኩሉ ከኣሎ እዩ። ኩን ፈየኩን ተይልዎ ዝኸውን ማለት እዩ ጎይታ። ክገርመና ይኽእል እዩ፣ ግን ዝገርም ከ ኣይኮነን። ሰማይን መሬትን ዝኸለቀ ጎይታ ሲ ጋና ሞይትና እንደገና ከትስአና እንደገና ጠጠው ኢልና ሒሳብ ክገብረልና ጋና ክንደይ ነገር ክንርኢ ሲ እንታይ እሞ ዝገርም ነገር ኣይኮነን። ግን ነዞም ሸባብ እዚኦም ማለት እዮም ከምቲ ዝተመነይዎ ረብል ዓለሚን ገይሩሎም። ኣትዮም ኣብዚ በዓቲ ኩሉ ከምዚ፣ ኣብ ሓደ ቦታ ኸድካ፣ ፋይቭ ስታር ሆቴል ክትኣቱ ትደሊ ኩሉ ተማልአ ማለት እዩ። ከምኡ ገይሩሎም ረብል ዓለሚን። በዓቲ እኳ እዩ፣ ኣብ ጎቦ እኳ እዩ። ስብሓንላህ። ሕሰብዎ እሞኒ ኣትዮም ኣብኡ ግን ልክዕ እቲ በዓቲ ሰፊሕ ኮይኑ ግን ፀሓይ ትኣትወሉ፣ ንፋስ ዝኣትወሉ፣ ኣካሎም ክበላሸው ኣይኽእል። ከልቢ ምስኣቶም ነይርዎም ከዓ እቲ ከልቦም ከይተረፈ፣ ሽፉ ከልቢ፣ ንሕና ኣብ እስልምና ልክዕ ከልቢ ነጃሳ ስለ ዝኾነ ከልቢ ኣይነፍርን፣ ከልቢ ንብዙሕ ነገር ንጥቀመሉ ኢና። ግን ከልቢ እስላም ይጸልኦም ኢልካ ክንደይ ምክፋእ። ንሕና ማንም እንስሳ ኣብ እስልምና ክቡር እዩ። ሓንቲ ሰበይቲ ጀሃነም ዝኣተወት ኣላ ብሰበብ ድሙ። ድሙ ሓቢሳ ኣሲራታ፣ ያዕኒ ሓበሰትሃ፣ ኣሲራታ፣ መግቢ ኣይትህባ፣ ገለ ኣይትገብራ፣ ባዕላ ከይትበልዕ ገዲፋታ ኣሲራታ፣ በታ ድሙ ሰበብ ጀሃነም ኣትያ። ቁርኣን ከዓኒ ሱረት ነምል ዝበሃል ኣለና፣ ጻጸ ዝብል ካፒተል ቁርኣን ኣለና፣ ብዛዕባ ሱለይማን ዓለይሂ ሰላም ዝገልጽ። ያኺ ቁርኣን እኮ ዝገደፈ ነገር የለን፣ ስብሓንላህ። ያኒ ሓታ እንስሳ ብጣዕሚ ክቡር እዩ ብኣና። ሓሰማ ኣይንበልዖን ኢና፣ ግን ምንም ሓሰማ ኣይንበልዖን እንዳ ኣይፍቀደናን እምበር ሕማቕ ግበርዎ ኣይበለና። ጉድኣት ስለ ዘለዎ እዩ ከዓ ንዓና ሓሰማ ተኸልኪልና። ስብሓንላህ። ሕጂ ጉዳይ ዝክሮ እንዲ ከልቢ ምስኦም ስለ ዝነበረ፣ እዚ ከልቢ ከይተረፈ ስጋብ ኢላ የውም ዲን፣ ያኒ ሰብዓቱን ወታሚኑሁም ከልብሁም እንዳተባሃሉ፣ ኸምሰቱን ወታሚኑሁም ከልብሁም እንዳተባሃለ፣ ከልቢ ከይተረፈ እዩ ኣብ ቁርኣን ዝዝከር። ስለዚ ኣትዮም ኣብኡ ማለት እዩ፣ ረብል ዓለሚን ኣካሎም ሓፊዝዎም፣ ራሕማ ኣውሪዱሎም፣ ደቂሶም ኣብዚ ቦታ ማለት እዩ። ብዘይ እንታይ ሽሙ። ስለዚ ወተራ ሸምሰ ኢዛ ጠልዓት ተዛወሩ ዓን ካህፊሂም ዛተ ልየሚን ወኢዛ ቀረበት ተቅሪዱሁም ዛተ ሽማል ወሁም ፊ ፈጅወትን ምንህ ዛሊከ ሚን ኣያቲላህ መን የህዲህ ላህ ፈሁወ ልሙህተድ ወመን ዩድሊል ፈለን ተጅደ ለሁ ወልየን ሙርሽዳ። ስብሓንላህ፣ ርኢኹም፣ እታ ፀሓይሲ ኣብቲ በዓቲ ክትኣቱ ከላሲ ክትወፅእ እንከላ፣ ወተራ ሸምሰ ኢዛ ጠልዓት ክትወፅእ እንከላ፣ ተዛወሩ ዓን ካህፊሂም፣ ኣብቲ ካህፊሲ ከመይ ኢላ ከም ትዘውር፣ ዛተ ልየሚን፣ ብየማን ትወፅእ። ወኢዛ ቀረበት ክትዓርብ እንከላ ከዓኒ ተቅሪድሁም ዛተ ሽማል፣ ብፀጋማ እዮም። ብየማኖም ክትወፅእ እንከላ፣ ብፀጋሞም ከዓ ክትዓርብ እንከላ። ክትበርቕ እንከላ ብየማን፣ ክትዓርብ እንከላ ከዓ ብፀጋም። ሹፍ ረብል ዓለሚን፣ ንፋስ ዝኣትዎ፣ ብርሃን ዝኣትዎ። ደቂሶም ሰብ ዝረኣዮም፣ ዝደቀሱ፣ ተሲኦም እምበረይ ከም ዝተእሽሙ ከማን ኣይመስሎን ነይሩ። ወሁም ፊ ፈጅወትን ሚን ዛሊከ ሚን ኣያቲላህ። ተኣምር ናይ ረቢ በቃ። መን የህዲህ ላህ፣ ኣብዛ ክንሕዝ ዘለና። ረቢ ሂዳያ እንተ ተደልዩሉ ሰብ፣ ወላ ሓደ ሰብ ከጥፎ ኣይክእልን እዩ። መን የህዲህ ላህ ፈሁወ ልሙህተድ፣ ረቢ መንገዲ ዝመራሓሉ፣ መንገዲ ዝመረጸሉ፣ ጽቡቕ ሒዙ ይኸይድ ማለት እዩ። ወመን ዩድሊል ፈለን ተጅደ ለሁ ወልየን ሙርሽዳ። ስለዚ ኣላህ ስብሓነ ወተዓላ ተፍሲር ሳዕዲ እዩ ጠብዓን እዚ፣ ኣይ ሓፊዘሁም ላሁ ሚነ ሸምስ ፈየሰረ ለሁም ጋረን ኢዛ ጠልዐት ሸምስ ተሚሉ ዓንሁ የሚነን ወዕንደ ቁሩቢሃ ተሚል ዓን ሽማሊሂ ፈላ የናሉሁም ሓረሃ ፈተፍስድ ኣብዳኑሁም። ያዕኒ ፀሓይ ብርቱዕ ኣይትረኽቦምን እያ፣ ምኽንያቱ ኣካሎም ከይባላሸው። ወሁም ፊ ፈጅወትን ሚንህ ኣይ ሚነል ካህፍ፣ ኣብቲ ውሽጢ ማለት እዩ፣ ግፍሕ ዝበለ፣ ዕሙቕ ዝበለ ማለት እዩ። ኣይ መካን ሙተሳዕ ወዛሊከ ሊየጥሩቀሁም ኣልሃዋእ ወነሲም ወየዙሉ ዓንሁም ልወኸም ወተኣዚ ቢልመካን ኣደይቅ። ገፊሕ ሰፊሕ ዝኾነ፣ ምኽንያቱ ሕማቕ ከይጨኑ፣ እቲ ቦታ ከይዕፍን፣ ንፋስ ዝኣትወሉ ዝቀያየረሉ። ስብሓንላህ፣ እዚ ናይ ረቢ ተኣምር ማለት እዩ። ያዕኒ እቲ ክመርጾ ከሎ ቦታስ ኩሉ ነገር ስቕ ኢልካ ኣይኮነን፣ ብሕክማ እዩ። ኩሉ ነገር ብፕላን እዩ ምስ ረቢ፣ ስቕ ኢልካ ኣይኮነን። ፈሊዛሊክ፣ ያዕኒ እቲ ካህፍሲ ማዕሮ ከመይ ዓይነት ከም ዝነበረ እንድሕር ርኢኹም ሕጂ ኣይገርመናን እዩ። ንምንታይ? ኣብዞም ተጋደልቲ ዘሕለፍዎ እንድሕር ርኢኹም፣ ኣብዚ ቃልስታት ናይ ዝኾነ ገድልታት፣ ናይ ዓድና ይኹን ናይ ካልኦት ገድልታት፣ ብዙሕ ግዜ በዓትታት ብጣዕሚ እዩ ዝጠቕሞም ነይሩ። ካብ ጸላኢ ይሕብኡ፣ ምግቦም መቐመጢ ይገብርዎ ነይሮም፣ መሳርያታት የቕምጥሉ፣ ብዙሕ ነገር ይቕምጥሉ እዮም፣ የቕምጥሉ፣ ይጥቀምሉ ነይሮም ማለት እዮም። ስለዚ ሲ ወላ ኣብ ዘመናዊ ግዜ ከማነይ፣ እዚ ኩሉ ሰብ ናጢሓት ሰሓብ በጺሑ ከማነይ፣ ኣብቲ ሽግራት ግዜ ብጣዕሚ ይጥቀመሉ እዩ ሰብ። ኣብ ዛሕሊ ግዜ ይጠቅም፣ ወላ ኣብ ሃሩር ግዜ ውሽጡ። ያዕኒ ገሊኦም ኣብ በዓል ኡርዱን ኣሎ እንድሕር ርኢኹም፣ ኣብ በዓል ፔትራ ኣብ ገለ ዝበሃል ኬድኩም ክትርእይዎ ከለኹም፣ ናይ በዓል ቀውሚ ዓድ፣ ቀውሚ ተሙድ፣ ያዕኒ ኣብ ሱረት ፈጅር ዘሎ፣ ስብሓንላህ፣ እቲ ገዛውቶም ዝቕመጥሉ ነበሩስ ስቲል ኣሎ። ኬድኩም ተትርእይዎ ግርም እዩ ዝብለኩም። ከመይ ዓይነት ተኣምር ገይሮም እዮም ሰሪሖሞ ነይሮም እቶም ህዝብታት። ወረብል ዓለሚን ኣብ ቁርኣን፣ ያዕኒ፣ ኢረመ ዛት ልዒማድ ኣለቲ ለም ይኽለቅ ሚስሉሃ ፊ ልቢላድ ወተሙድ ኣለዚነ ጃቡ ሰኽረ ቢልዋድ። ቁርኣን ኣቐሚጥዎ ከመይ ዓይነት ቴክኖሎጂ እዮም ኣብቲ እዋንቲ ናቶም ናይቲ እዋንቲ ቴክኖሎጂ ተጠቒሞም ገዛውቲ ይሰርሑ ነይሮም። ኣብ በዓትታት ከመይ ዝኣምሰለ ስጋብ ሕጂ ኣሎ። ስለዚ፣ ያዕኒ፣ ረብል ዓለሚን ሓንጎል ዝሃቦ ሰብ ማዕሮ ከመይ ማለት እዩ የርእየና። ረብል ዓለሚን ከማን ኢሉና እዩ። ያዕኒ፣ ኣያ፣ ወፊ ኣንፉሲኩም፣ ያዕኒ፣ እቲ ኣብቲ ውሽጢ ነፍስኹም ከማን ኣይተትርእይዎስ ክንደይ ተኣምር ምርኣኹም ነይርኩም። ማዕረ ወዲ ሰብሲ ተመክሮ፣ እቲ ሓንጎል ሂብዎ ረብል ዓለሚንስ ኣበይ ኣበይ በጺሑ ማለት እዩ። ሕጂ እቲ ሓንጎሉ ረቢ ንጽቡቕ ከይሰርሐሉ ከኣ ንሕማቕ ዝጥቀመሉ ዘሎ ትርእይዎ ኣለኹም። ህዝቢ ዓለም ሙሉእ ብኮሮና ዶ ብገለ ዶ ብገለ እንዳገበሩ ሰብ ኣብ ዘይብጹሕ ኣብጺሖሞ ዘለዉ፣ ረቢ ባዕሉ ብኢዶም ብእግሮምን ይሓዞም እዚኦም ክፉኣት እከይ ተግባራቶም። ምኽንያቱ ናይ ባዕሎም ዝፈጠርዎ ፈጠራታት እዩ እምበረይ፣ ረብል ዓለሚን ንወዲ ሰብ ስጋብ ከምኡ ገይሩ ኣይጨክነሉን እዩ ማለት እዩ። ንሳቶም እዮም ጨካናት፣ ጨኪኖም፣ ንሳቶም ጨኪኖም ነንሕድሕድና ተጨኻኺና፣ ረቢ ከኣ ብኣቶም ከኣ ጨኪኑልና። ረቢ ባዕሉ ዓፉ ይበለልና። ስለዚ እቲ ቦታ ከምኡ እዩ ነይሩ። ንምንታይ እቲ ቦታ ከይባላሸው፣ والتأذي بالمكان الضيق፣ ምኽንያቱ ጸቢብ ተኾይኑ ክባላሸው ይኽእሉ እዮም ኣብ ሓደ ቦታ፣ ንእሽተይ ቦታ እንድሕር ኮይኑ። وذلك من آيات الله الدالة على قدرته ورحمته بهم وإجابة دعائهم وهدايتهم حتى في هذه الأمور، ولهذا قال: من يهده الله فهو المهتد። ስለዚ ኣብዚ ኣያ እዚ ረቢ ዝለመንዎ ከኣ ረብል ዓለሚን እንድሕር ለሚንካዮ ከም ዝምልሰልካ፣ ሙስተጃብ ከም ምዃኑ ከኣ ረቢ እህድየና ኢሎም ለሚኖም፣ ረቢ ከኣ ሂዳያ ገይሩሎም ማለት እዩ ብተኣምር መንገዲ። فهو الهادي، من يهدي الله فهو المهتد، أي لا سبيل إلى نيل الهداية إلا من الله، فهو الهادي والمرشد لمصالح الدارين፣ ንዱንያ ወኣኼራ ዝጠቅም ረቢ ኣብቲ ዝፈትዎ ቦታ ከቐምጠና ከሎ ማለት እዩ። ኩሉ ግዜ ንዑ ኢና ኸ اهدنا الصراط المستقيم، يا أمة محمد، يا أمة اقرأ። ኩሉ ግዜ ቁርኣን ሱረት الفاتحة ክንቀርእ ከለና፣ ንሕና ኩሉ ግዜ ክንቀርእ ከለና፣ بسم الله الرحمن الرحيم، الحمد لله رب العالمين، الرحمن الرحيم، مالك يوم الدين، إياك نعبد وإياك نستعين، اهدنا الصراط المستقيم، صراط الذين أنعمت عليهم ኢልና ኢና ንቐርእ ክንሰግድ ከለና። ከምኡ ግን ገይርኩም ኣይትቕርኡ ተባሂልና። ረሱል ዐለይሂ ሰለም እንታይ ኢሉ? ሱረት الفاتحة ክንቀርእ ከለና ከማን ካባይ ጀሚሩ፣ ንዓኹም ማለት ኣይኮነን፣ ኩላትና ብጉያ ጉያ፣ ኩሉ ጉያ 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 ነዚ ዱንያ ኢና ንጎይ ዘለና። ክንቀርእ ከለና ሱረት الفاتحة الحمد لله رب العالمين፣ ኩሉ ዓቂዳ ናይ እስልምና ኣላ ኣብ ሱረት الفاتحة። الحمد لله رب العالمين، الرحمن الرحيم፣ ራሕማን ዝኾነ ጎይታ፣ ረሒም ዝኾነ ጎይታ፣ الرحمن الرحيم، مالك يوم الدين፣ يوم القيامة ዝሕዞ ጎይታ ኩሉ ግዜ ንዝከር። مالك يوم الدين ክንዝከር ከለና፣ ኣሃ፣ يوم القيامة ኣሎ፣ ረብል ዓለሚን ዝውንነሉ፣ ኣነ ሕማቕ ተሰሪሐ እንታይ ክገብረኒ፣ ኣነ ኩሉ ግዜ ንዝክር። مالك يوم الدين، مالك يوم الدين، الرحمن الرحيم፣ ራሕማን ዝኾነ ጎይታ። إياك نعبد፣ ድሕሪኡስ ኣልዕል ኣቢልናሲ إياك نعبد፣ ኣንታ ረቢ ንዓኻ ኢና ገዚእና ንኸይድ ዘለና፣ ከምኡ ምሽ ንብል? إياك نعبد እንዳበልና ጸኒሕና፣ ድሕሪኡ ኸ ናበይ ንኸይድ? እንዳ ሸኽ ዓብደልቃድር ጀላኒ፣ ንዑስ ከንኢ ንሕረድ ንእከለ፣ ንዑስ ከንኢ ነጃሺ ኸይድና እንታ ሽሙ ነኽብር፣ ንዑስ ክትሰግድ እኮ ኢኻ ትሰምዖ ትሪኦ። إياك نعبد ንብል፣ إياك نعبد وإياك نستعين፣ ንዓኻ ኢና ኣምልኮትና ንገብር፣ ንዓኻ ኢና ንልምን፣ ንዓኻ ኢና ዱዓ ንገብር፣ ንዓኻ ኢና ሓግዘና ንብለካ። ሓሰውቲ፣ ሓሰውቲ። ስቕ ኢልና ብመልሓስና ግን ንብሎ ኢና። إياك نعبد وإياك نستعين ንብል። ግን እዚ ኩሉ ስራሕና ግን ከም ሙስሊሚን ግን ሽርክ ዝግበር፣ ሽርክ ኣክበር ዝግበር ርኢኹም፣ ኣብ ክንደይ መቃብር ከይዱ ኣስላማይ ዝልምን፣ እዚ ሓሶት እዩ። إياك نعبد وإياك نستعين እንዳበልና ግን፣ ከምዞም መናእሰይ እዚኦም ርኢኹም ጣኦት ስለ ዝኣመኑ እዮም ህዝቦም ገዲፎሞም ከይዱ። ንሕና ግን ኣብ ቅድሚ ዓይንና እንዳረኣናዮ ነዚ ኩሉ ህዝብና ኣስላማይ ከማና ዝሰግድ ዝቐርእ ኣብ መስጊድ ዝኣቱ ሽርክ እንዳገበረ ግን ኣታ ግደፍዎ እሞ ናይ ኣቦኦም ዝጸንሖም እንድዩ። እንታይ ትብሉና ኢኹም ትብሉ? እንታይ ኢኹም ግበሩ ትብሉና? ሓድሽ እስልምና ኣምጺኹምልና። ከምዚኦም ዝብሉኻ። እንታይ ኢኺ እስኺ ወሃቢ? እንታይ ኢኺ ገለ መለ? ወሃቢ የብሉ፣ ገለ የብሉ። እዚ እስልምና ዓቂዳ እዩ። ግን ክቕበለካ ተደይደልዩ ዘይብለካ ነገር የለን። ክንዲ ፍልጠት ፈሊጡስ፣ ዋእ፣ ከምኡ ድዩ ዝበሃል ነይሩ? እሞ ከምኡ ድዩ ዝብል እስልምና? ኣነ ደኣ ደይፈልጥ ነይረ? ኣነ ደኣ እሞ ወለደይ ዘጽንሑለይ ሕማቕ ነገር ዘይፈለጥኩ? أستغفر الله العظيم وأتوب إليه። እስኪ እሞ ተውባ ክንገብር። እስኪ እሞ ናብቲ ዲነይ ክምለስ። ገዲፍካሲ እንታይ በቃ ህልክ፣ ህልክ፣ ብሕልፊ ዝናና ህዝቢ ህልክ። ብጣዕሚ ህልከኛ ህዝቢ ኢና። ኩላትና ህልከኛ ህዝቢ ኢና። ያሬት ኣብ ጽቡቕ ከማን ህልከኛ ይሁን ንኸውን፣ ኣብቲ ሕማቕ ነገር ንህልክ። ቁርኣን እንዳቀራእና ሱረት الفاتحة ካብ ዓቢ ጀሚሩ ስጋብ መንእሰይና በቐዳማይ ከም ዝበልኩኹም፣ ያኒ ዘይክእሎ ሱረት الفاتحة ስ የለን ማለት እዩ ዳርጋ። الحمد لله رب العالمين، الرحمن الرحيم، مالك يوم الدين، إياك نعبد وإياك نستعين، اهدنا الصراط المستقيم، صراط الذين أنعمت عليهم غير المغضوب። ድማ ዝኾነት ሰላ፣ ብዛዕባ ሶላ ክንዛረብ ኢና እንሻኣላህ፣ ብዘይ الفاتحة ኣይትኸውንን እያ። ግን ክንቀርኦ ከለና الحمد لله رب العالمين ክንብል ከለና እንታይ ማለት እዩ? ኣንቱም ይሁዳውያን ኩኑ ክርስትያን ኩኑ ኩልኹም እዚ ንዓና ሓደ ይእክበና የራኽበና። الحمد لله رب العالمين ናይ ኩላህና ረቢ እዩ። ናትና ናትኩም ናይ ኩላህና ረቢ እዩ። ስለዚ ሓንቲ መሳርሕተይ ትዛረበኒ ነይራ ሎማዓንቲ፣ ክመልሰኩም ናብታ ናይ ዓንቶ መዘኻኸሪ፣ ነዚኦም ኣሕዋትና ነሳራ ዝበልክዎ ሺዓ እያ። ሺዓ ግን ውፅኣት እዮም ካብ እስልምና ክነግረኩም። ኣስላም ኢና ምሽ ዝብሉ፣ ሰግዲኦም ምሽ፣ ይቐርኦም ቁርኣን ምሽ፣ ግን ወፂኦም እዮም ካብቲ እስልምና። ፍጹም በቲ ዓቂዳ እስልምና ዝብሎ የለውን። ያዕኒ ኩፋር ኮይኖም ማለት እዮም። ከፊሮም እዮም። ንሳቶም ግን ኩፋር ኢና ኣይብሉን እዮም። ንሕና ኣስላም ኢና እዮም ዝብሉ። ካባና ንላዕሊ ኢማነኛታት እዮም ዝብሉ ማለት እዮም ንሳቶም። ግን በቲ ዓቂዳ ትኽክለኛ እስልምና ዝብሎ እውን ኣይከዱን። ሕጂ መሳርሕቲ እያ። ይሰግዳ እየን። እምኒ ገይረን ይሰግዳ። ማለት ምስ ኩሉ ህዝቢ ኢና ንነብር። ሺዓ ኣለዋ፣ ክርስትያን ኣለዋ፣ ክርስትያን ኣላ፣ ካብ ጓል ካልእ ዓዲ ክርስትያን ምሳይ ትሰርሕ፣ ደቂ ስዊድናውያን ኣለዋ። ምስ ኩሉ ህዝቢ እየ ኣነ ዝቀራረብ። ንዛረብ ኢና፣ ዲስካስ ንገብር ኢና። ግን ካብኡ ኣይሓልፍን እዩ። ኣነ ብወገነይ ካብኡ ኣይሓልፍን እዩ። ያዕኒ ምስ ኩሉ ተኸባቢርና ተፋቒርና ኢና ንኸይድ። ምኽንያቱ ረቢ እዩ ዝሓስባ። ሕጂ እንታይ ኢላትኒ ዓንተቦይ? ክወስደኪ እየ ምሳይ ናይ ዒራቕ ኢላትኒ። ናበይ? ናብቲ ናይ ሺዓ ዝኣምኑሉ። ሕጂ ኣብዚ እዋን እዚ ዓሹራ ሎማዓንቲ ናይ ሙሳ ምሽ ንፀውም ኣለና። ንሳቶም ከዓ ዓሹራ ናይ ሓሰን ወሑሴን ሸሂድ ዝኾነሉ፣ ባዕላቶም ቀቲሎሞ ሸሂድ ዝኾነሉ ኢሎም የኽብሩ እዮም። ሕጂ እዚ ከምዚ ትርእይዎም እንድሕር ኮይኖም ነብሶም እንዳቀተሉ ደም እንዳውፅኡ እንድሕር ርኢኹሞም ኣለኹም፣ እስልምና ዝብሎ ነገር ኣይኮነን። እዚ ኩሉ ካብ እስልምና ወፃኢ እዩ። እዚ ኩሉ ዝገብርዎ ዘሎ ካብ እስልምና ወፃኢ። እሳ ግን ኣስላመይቲ እያ ትብል። ስለዚ ኣነ ተኻቲዐያ ማለት እዩ። ማለት ንዘራረብ ኢና። ንስኻትኩም ብረሱል ሰለላሁ ዐለይሂ ወሰለም ንኣሚንና ትብሉ፣ ግን ከምዚ ትገብሩ፣ ከምዚ ትገብሩ። ሕጂ ንሳ ብዓቂዳ እያ ተቐቢላቶ ከዓ፣ ከምኡ ኢሎም እዮም ኣሚኖማ። ስጋብ ከምኡ ኢላ ዝኣመነቶ፣ ወላ ሓንቲ ክትገብር ኣይትኽእልን ኢኻ። ስለዚ ንሳ በታ እምነታ ትኸይድ፣ ኣነ ብእምነተይ ትኸይድ። ግን ንሳ ትኽክል እስልምና ከም ደላ እየ ዝፈልጥ። ንሳ ከዓኒ ኣነ ትኽክል ኣለኹ እያ ትብል። ስለዚ ኣበይ ክንራኸብ ኢና? የውመል ቅያማ ክንራኸብ ኢና። ኣበይ? ኣብታ ሒሳብ፣ ኣብታ ናይ ረቢ። ኩላትና ነናትና ሓቂ ክንፈልጥ ኢና ማለት እዩ። ስለዚ ንሕና ከምኡ ትዕግስቲ ክህልወልና። ሕጂ ኢላትኒ ክትከዲ ኢኺ ምሳይ እሞ ኣብኡ ክትካትዒ ኢኺ ኢላትኒ። ኣነ ክእለት ስለ ዘይብለይ ናይ ሺዓ ክካትዓኪ ምሳኺ ስለ ዘይክእል፣ ንስኺ ግን ክእለት ስለ ዘለኪ ብዛዕባ ሱና፣ ብዛዕባ እስልምና ክትዛረቢ፣ ናብኡ ክወስደኪ እሞ ምስኣቶም ክትካትዒ ኢኺ ኢላትኒ። እንሻኣላህ ኢለያ። ኣብኡ እንከለኹ እውን ዒራቕ ይሪኣ፣ ይኸይድ ከዓኒ፣ ንሪኦ ኢለያ። ኣብ ገዛይ ምሳይ ክትኣትው ኢኺ ኢላትኒ። ይኸይድ፣ ጸገም የብሉን። ስለዚ እንሻኣላህ ዕምሪ ጥዕናን ይሃበና። እንታይ እየ ክብለኩም ደልየ፣ ማዕሮ ከምዚ ቶለራንት ክህልወና ኣለዎ። ስለዚ እንኳን ዶ ነቲ ነሳራ ወይ ነቶም ሙሽሪኪን ወቶም ዘይኣምኑስ፣ ነዞም መዓት ኣስላም ኣሕዋትና እውን ሙሽሪኪን፣ ሙሽሪኪን እንተኮይኑ ከኣ ኣስላማይ ኣይኮነን ከኣ ክነግረኩም። ረብል ዓለሚን ኢሉ እዩ፣ ኩሉ ነገር ዘንቢ ክቕፍረልኩም ይኽእል እየ፣ ኢላ ሽርክ ኢሉ እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء። ሽርኪ ኣይቕፍርን እዩ፣ ኩፍር ኣይቅፍርን እዩ። ሙናፊቂን ከኣ في الدرك الأسفل من النار። ረቢ ዝደሊ ኢማነኛታት፣ ኢማነኛታት ተወዲኡ። ከመይ እዩ ናተይ ኢማን፣ ከመይ እዩ ናትካ ኢማን፣ ከመይ እዩ ናይቲ ሓደ ኢማን፣ ኩሉ ዋሕድ ነናቱ ሓላፍነት እዩ። ንዓይ ዝምልከተኒ ኣይኮነን። እንኳን ዶ ናይ ካልእ እምነት ኣስላማይ ከማነይ ምስ ብዙሓት ኣስላም ኣለዉ፣ እስላም ኢና ዝብሉ፣ ብብዙሕ ሓሳብ ዘይክሰማማዕ ምስኦም ይኽእል እየ። ብብዙሕ ነገር ዘይቅበሎ ነገራት ኣሎ። ግን ንሳቶም ንሕና ቤስት ኢና እዮም ዝብሉ። ንሕና እታ ዝበለጽና ግሩብ ኢና፣ ንሕና ኢና እስላም ክንኣቱ ጀና፣ ንዓና ጀሃነም ክትኣትዉ ኢኹም ይብሉና ኣለዉ። መሊኦም ኣፍ ኣውፂኦም ከምኡ ዝብሉና ኣለዉ። ደሓን መን እዩ ጀሃነም ዝኣቱ፣ መን እዩ ጀና ዝኣቱስ ሽዑ ኢና ክንፈልጥ። ኣነ ግን ኣይብልን እየ ንማንም ሰብ፣ ንማንም ሰብ ናይ ባዕለይ ጋራንቲ ዘይብለይ ንማንም ሰብ ጀሃነም ክኣቱ እዩ ኣይብልን እየ። ወላ ነቲ ካፍር ከማነይ ካፍር በሎ ኣይብለናን እዩ። ግን ከም ፍልጠት ግን ከም ዕልሚ ግን ከምዚ ዝኣመነ ካፍር እዩ ይበሃል ማለት እዩ። ግን ኣነ ንማንም እንዳኸድኩ ዘይኣምን ሰብ ኣንታ ካፍር፣ ንስኻ ካፍር ኢኻ፣ ንስኻ ጀሃነም ክትኣቱ ኢኻ ኣይብልን እየ። ከምኡ በል ሃይማኖተይ ኣይብለንን እዩ። ኣይትኺዲ፣ ናበይ? ናበይ ኣይትኺዲ? ናብ ዒራቕ? ቀትሉኒ። ክንደይ ሱና እንድዮም ዝቐትሉ? ወላ ሓንቲ የብሉን። الأعمار بيد الله። ረብል ዓለሚን በታ ዝበለካ ረቢ ኢኻ ትመውት። ዒራቕ ኣይትኺዲ? ኦኬ። እንሻላ። ንማለት እየ ዝብለኩም። ማለት ወላ ሓንቲ ክኸይድ እውን ጸገም የብሉን። ለኣኑ ዒራቕ ማለት እኮ ኣብ ካልእ መውዱዕ ከይንኣቱ እምበር ዓቢ ታሪኽ ዘለዋ ናይ እስልምና ታሪኽ ዝሓዘት እያ። ድማ ዝገርመኩም፣ ተፈላለየ ሃይማኖት፣ ተፈላለየ እምነት፣ ተፈላለየ ፊረቅ፣ ግን ሓውን ሓሰርን እትዮሞ እቶም ናይ ሰብ ስልጣን ማለት እዮም እምበር ሰብ እኮ ተኸባቢሩ ብዙሕ ዓመታት ይቕመጥ ነይሩ እዩ። ግን፣ እንታይ ኢልኪ እዮም? ከይቀትሉኺ፣ እንታይ ኢልኪ? ዓያሹ እዮም፣ ዓያሹ እዮም ሺዓ። الله المستعان። قل لن يصيبنا إلا ما كتب الله لنا። እታ ዕምሪ፣ ላ ዝቕድማ ሰብ የለ፣ ወላ ዘደንጉያ ሰብ የለ። ኣብታ ዝበላ ረቢ ልዓለሚን፣ በታ ዝበላ መንገዲ ክትከይድ እያ እታ ሩሕ። نسأل الله الثبات። ጥራይ ኣብ ሓቂ መንገዲ ረቢ የጽንሓና። ስለዚ፣ ከድና ማለት እዩ ናብ ተፈላለየ ነጥቢ፣ ናብኡ መሊሰኩም። ሕጂ እንታይ እዩ? ስለዚ ረቢ እቲ ሂዳያ፣ እቲ ናብ ሱረት ኣልፋቲሓ ዳ፣ ዓፎን ክመልሰኩም። ንሕናሲ እቲ ሱረት ኣልፋቲሓ ሲ ክንፈልጦ ኣለና፣ ትርጉሙ ከይተረፈ፣ ማዕንኡ እንት ከይተረፈ ማለት እዩ። እንሻላ ሓደ መዓልቲ እውን ንበይና ክንገልጻ ኢና ሱረት ኣልፋቲሓ። ስለዚ እንታይ ንብል ኢና ማለት እዩ? الرحمن الرحيم ክንብል ከለና፣ مالك يوم الدين، إياك نعبد وإياك نستعين። ድሕሪኡ ናብ ምንታይ እየ ክመልሰኩም ደልየ? بارك الله فيكم። ኦኬ። ናብ ምንታይ ክመልሰኩም ደልየ? إياك نعبد وإياك نستعين، اهدنا الصراط المستقيم። እቲ ሂዳያ ኩሉ ግዜ ሱረት ኣልፋቲሓ 17 ግዜ ንቐርኣ። ኣብ ፈጅር፣ ኣብ ዙህሪ፣ ኣብ ዓስሪ፣ ኣብ መግሪብ፣ ኣብ ዒሻ፣ ኣብ ኩሉ ረክዓታት፣ ኣብተን ቀዳሞት ረክዓት፣ ኣብ ኩሉ ረክዓታት 17 ግዜ ንቐርአን። እዚኣ 17 ግዜ ኣብ መዓልቲን ለይትንሲ፣ اهدنا الصراط المستقيم። ኣንታ ረቢ ሂዳያ ሃበና ኢልና እኮ ኢና ንልምን። ይርድኣና ድዩ? ከምኡ ኢልና ኢና እኮ ንረቢ ንልምኖ። ኣንታ ረቢ ንዓኻ ኢና ኣምልኮት ንገብረልካ ኢልናዮ ሓደ። إياك نعبد ማለት ብርግጸኝነት እዩ። ናይ ብሓቂ ንኻልእ ኣይንኣምንን ኢና፣ ብንዓኻ ጥራይ ኢና ንኽተል ኢና። إياك نعبد وإياك نستعين። ንዓኻ ኢና ንልምን፣ ንዓኻ ሓግዘና ንብል፣ ንስኻ ኢኻ መሕወይና፣ ንስኻ ኢኻ መሞቲና ኢና ንብል ኢልና ኢና ንዛረብ ዘለና። ድሕሪኡ ዱዓ ንገብር፣ اهدنا الصراط المستقيم። እስኪ ኣንታ ረቢ እቲ ሓቂ መንገዲ ሃበና፣ እቲ ትኽክለኛ መንገዲ ሃበና ኸ ኢልና ንረቢ ንልምን ማለት እዩ። ምኽንያቱ ሂዳያ ባዕልኻ ተምጽኦ ነገር ኣይኮነን። ረቢ ክህድየካ ከሎ፣ ረቢ ክዕድለካ ከሎ፣ من أراد به الله خيرا يفقهه في الدين ኢሉ ረሱል ሰለላሁ ዐለይሂ ወሰለም። ረቢ ኸይር ዝደለየሉ ኣሎ፣ ናብቲ ዲኑ፣ ፍልጠት ይህቦ፣ ናብቲ ዲኑ መንገዲ ዝወስዶ ይመርሖ። ስለዚ ክንደይ ክንደይ ዝጠፍኡ ዘለዉ ትርእይዎም ኣለኹም። ኣብቲ ኢማንን ኣብቲ ሂዳያ እንተዝህልዉ ነይሮም፣ ብጣዕሚ ጽቡቕ ነይሩ። ኣንውሐልኩም ከይከውን ተስፋ ገብር። ክንደይ ተዛሪብና? ኦኬ፣ ጽቡቕ፣ 37 ደቂቃ። من يهده الله فهو المهتد، أي لا سبيل إلى نيل الهداية إلا من الله، فهو الهادي المرشد لمصالح الدارين። ንኽልቲኡ ዱንያ ዘህድየና ረቢ እዩ። ومن يضلل فلن تجد له وليا مرشدا። ዝወፀ ድማ፣ أي لا تجد من يتولاه ويدبره على ما فيه صلاحه ولا يرشده إلى الخير والفلاح، لأن الله قد حكم عليه بالضلال ولا راد لحكمه። ስለዚ ረቢ ልዓለሚን ከኣ ነቲ ሂዳያ ዘይደለየ ሰብ፣ ምኽንያቱ እስኻ ኣይተበገስካን፣ ኣይደለኻን፣ ንረቢ ፍቕሪ ኣየርኣኻን፣ ረቢ ህድየኒ ኢልካ ኣይለመንካን። ስለዚ እንድሕር ዘይደሊ ኮይኑ ከኣ ረቢ ልዓለሚን ከኣ ኣይደልዮን እዩ። ረቢ ልዓለሚን ከማን ኣይደልዮን እዩ። እቲ ሙተባደል እዩ፣ እቲ መሻዕር ሙተባደል እዩ። ረቢ ተደልየኻ ረቢ ኣይደለኻን ከኣ ረቢ ይደልየካን እዩ። ስለዚ ومن يضلل እንድሕር እቲ ደላል ዝመጽእ ከኣ ረቢ ልዓለሚን ናይቲ ሰብ ርእዩ እዩ። እምበር ረቢ ልዓለሚን ንኹሉ ሰብ ዕድል ሂብዎ እዩ። ومن يضلل فلن تجد له وليا مرشدا። ጠፊኡ ዝኸደ፣ ዝሃደመ፣ ዝጠፍአ፣ ኣይደልን ዝበለ ከኣ ንዕኡ ሂዳያ ዘምጻሉ ሰብ ኣይረክብን እዩ። أي لا تجد من يتولاه ويدبره። ምኽንያቱ ኣብዚ ዱንያ ደኣ ረቢ ልዓለሚን ንኹሉ ሰብ ይረዝቆ እኳ እዩ። ንኹሉ ሰብ እኳ እዩ ዝህቦ። ንዝኣመነ፣ ንዘይኣመነ፣ ብጌጋ እዚ መንገዲ ዝኸደ፣ ንብረት ይህቦ፣ ገንዘብ ይህቦ፣ ቆልዓ ይህቦ፣ ጥዕና ይህቦ፣ ኩሉ ይህቦ፣ ንኹላና ሓደ እዩ ዝህበና። ስለዚ፣ ግን የውም ልቅያማ ግን፣ ብዙሕ ሕማቅ ክጸንሖ እዩ ማለት እዩ። من يتولاه ويدبره على ما فيه صلاحه ولا يرشده إلى الخير። ናብ ጽቡቕ መንገዲ ኣይወስዶን እዩ፣ ናብ ሕማቕ መንገዲ ይወስዶ ማለት እዩ። لأن الله قد حكم عليه بالضلال ولا راد لحكمه። ምኽንያቱ እዚ ሰብ እዚ ባዕሉ ሕማቕ ስለ ዝመረጸ፣ ኣይደልን ስለ ዝበለ፣ ኣይደልን ስለ ዝበለ፣ ኣኪድ ረቢ ልዓለሚን ከኣ ሂዳያ ኣይህቦን እዩ። እቲ ሂዳያ ከኣ ኩሉ ግዜ ብሓይሊ ረቢ ዝመጽእ እምበረ ንሕና ደሊና ኣይኮናን። ከምቲ ዝበልናዮ ንግሆ፣ إنك لا تهدي من أحببت ولكن الله يهدي من يشاء። ረቢ ሂዳያ ክበካ እንተኢሉ፣ ክህድየካ እንተኢሉ እምበረይ፣ ስቕ ኢሉ ሰብ ሂዳያስ ኣይመጽእን እዩ ማለት እዩ። ስለዚ፣ እዚኦም ናይ ኣህለል ካፍ እቲ ተኣምር ናሃቶም ተሪፈን ዘለዋ ከዓ እንዳኸድኩ ከዕልለኩም። ንሕና ብዙሕ ንመሃረሉ ማለት እዩ። ከምቲ ኩሉ ግዜ ረሱል ሰለላሁ ዐለይሂ ወሰለም እንታይ ኢሉና? ሓደ ወዲ ሰብ፣ ሓዲስ ዓን ረሱል ሰለላሁ ዐለይሂ ወሰለም፣ ሓሙሽተ ነገር፣ ቅድሚ ሓሙሽተ ነገር ክትጥቀመለን ኣለኻ ትብል ሓዲስ ኣላትና። ምስኣ ምስዞም ናይ መናእሰይ እውን ትኸይድ እያ። ብሓፈሽኡ እንታይ ማለት እዩ እዚ ሓዲስ እዚ? ያኒ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ህይወትካ ቅድሚ ሞትካ፣ ሓያቱካ ቀብለ መማቱክ። ምክንያቱ እዛ ህይወት እዚኣ እንዳሃለወትና፣ ኣብ ህይወት እንዳሃለና ማለት እዩ፣ ነበርቲ እንዳሃለና፣ ከይሞትና ከለና ክንጥቀመሉ ኣለና እቲ ህይወትና ንኸይሪ፣ ንጽቡቕ ነገር፣ ነቲ ረቢ ዝፈትዎ ስራሕ፣ ነቲ ተኣዘዝናዮ ኣምሪ ናይ ረቢ ክንገብር፣ ይዕበ ይንኣስ ማለት እዩ፣ ክንጽዕር ኣለና። ለኣኑ ህይወት ምስ ከደ ማለት እዩ፣ እንድሕርቲ ሓያት ዱንያ ተወዲኡ፣ ምንም ክትገብር ኣይትኽእልን ኢኻ። ኻላስ እቲ ታይም ተወዲኡ ማለት እዩ። ከምዚ ንግሆ ዝብሎ ነበርና። ንግሆ ንብሎ ነበርና፣ ቆጽልታት ከይተወደአ። ሕጂ ርኢኹሞ ሎማዓንቲ ጸሓይ የለን እዩ። እቲ ህይወት ምስ ተወደአሲ ዋላ ሓንቲ ክትገብር ኣይትኽእልን ኢኻ። ንግሆ ከምዚ ናይ ፍርዖን ዝበልናዮ ማለት ኢና። ኣብቲ መጠረሽታ ሰዓታት ምስ ኮነ፣ ክኣምን ኢሉ። በቃ ናይ ሙሳ ኢላህ ተኸቲለስ ክኣምን ኢሉ። ግን ረቢ ኣይተቐበሎን፣ ኣይቀበለካን ኢሉ፣ ኣይከውንን እዩ። ምክንያቱ፣ እቲ ግዜኡ ኣሕሊፍዎ ባዕሉ ማለት እዩ። ኣብቲ ግዜ እንዳሃለዎ ስለ ዘይተጠቀመሉ፣ ኣብቲ ተውባ ዝግበረሉ ስለ ዘይተጠቀመሉ ሓሊፉ ማለት እዩ። ስለዚ ህይወት እንከላ ሕጂ ንጠቐመላ፣ ንኸይሪ ስራሕ ንጠቐመላ። ትርእይዎ ኣለኹም ዕድሜና። ኣነ፣ መዓስ ኢና፣ እንታይ እዋን ኢና ኣብዚ ዕድመ እዚና በፂሕና? ሓንሳ ሓንሳ ኣይርድኣካን እዩ። ትማሊ ቆልዓ ከለኻ ኢኻ ወዲ 5 ዓመት፣ ቁልዕነትካ ይዝከረካ፣ ንእስነትካ ይዝከረካ። ርኢኹም ከምዞም ሸባብ እዚኦም ትርእዩ ኣለኹም ብንእስነቶም ኣዱንያ ገዲፎም፣ ናብ ረቢ ስለ ዝኸዱ እዩ። ረብል ዓለሚን ስጋብ የውም ልቅያማ ይዝከሩ። ያኒ እነሁም ፊትየቱን ኣመኑ ቢረቢሂም ወዚድናሁም ሁዳ ኢሉ ረብል ዓለሚን። እዚኦም መናእሰይ እዚኦም እኮ ያኒ ፊትየቱን ኣመኑ፣ መናእሰይ በቃ ገና ሸባብ እኮ እዮም። መናእሰይ ኣናእሽተይ ሸባብ፣ ሙሽ ኣብ ድራግ ዘሕልፍዎ ወላ ኣብ ዲስኮቴክ ዘሕልፍዎ። ሓንቲ ትማሊ መስሓቅ ሰዲደናለይሲ መስሓቅ ዶ ክብለኩም? እንታይ ኢላ ሓንቲ ገሊጻሲ፣ ጓል ልብናን ድያ ወላ ገለ እያ። ሕጂ እንታይ ትብል ነይራ? ክርስትያን ክሰግዱ ቤተ ክርስትያን ይኸዱ ኢላ። ኣስላም ከኣኒ ክሰግዱ መስጊድ ይሰግዱ ኢላ። ደሓር ከ ኣብ ምንታይ ይራኸቡ ኢላትኩም? ኣብ ዲስኮቴክ ወይ ድማ ኣብ እንዳ ስዕስዒት ቤት። ብመን ከይራኸቡ? ብደቂ ኣንስትዮ። ስሒቐ፣ ሓቀ እያ። ገሪሙኒ። ርኢኹም ዶ ኣብ ምንታይ ይራኸብ ሰብ? ኣብቲ ጽቡቕ ዘይተራኸበሲ፣ ኣብቲ ሕማቕ ናይ ሸይጣን ግን ኩሉ እዩ ዝራኸብ። ምኽንያቱ ሓቀ እያ። ኣብቲ እንዳ ጭፈራ ቤት ወይ ድማ ኣብቲ እንዳ ስዕስዒት፣ እንዳ መስተ ዘለዎ ኣስላማይ ኣሎ፣ ክርስትያን ኣሎ፣ ወላ ይሁዳዊ ኣሎ፣ ወላ ገለ ኣሎ፣ ኩሉ ኣሎ። ኩሉ እዩ ዝዓብድ። ኣብቲ ዕብዳን ኩሉ ይራኸብ። ኣብቲ ኸይሪ ስራሕ ግን በብእምነቱ ኮይኑ ግን ኣብቲ መሓባ፣ ኣብቲ ሰላም ግን ኣይራኸብን። ንምንታይ እዩ? ኣይርዳእካን። ሕጂ ሲ ኣንስቲ ኣራኺበናኹም ኣንቱም ጉዳማት ገለ ኢላ መስሓቅ ሰዲዳ ማለት እዩ። ሕጂስ ንሕና እቲ ህይወትና ኣብ ጽቡቕ ንጠቀመሉ ኢሉና ማለት እዩ ረሱል ሰለላሁ ዐለይሂ ወሰለም። ቀጺሉ እንታይ ኢሉና? ሸባቡክ ቀብለ ሃረሚክ፣ ንእስነትካ ከኣኒ ሕጂ እዛ ንእስነት ዘላ፣ ንእስነት ዕዳ ይብልዋ፣ ቀልጢፋ እያ ትጠፍእ። ከኣ እታ ንእስነት ከኣ ኣብዛ ዓዲ ሕጂ ካብ 25 ስጋብ 25 ዓመት እዩ ሸባብ ዝበሃል። ደቂ 25 ስጋብ ክንደይ ዘሎ እዮም ዝብልዎም። ናብ 30 እንድሕር ቀሪቦም ስጋብ 25 እዩ በቃ እቲ ሸባብ ዝበሃል። ካብ ክንደይ ዓመት እዩ? 18 ጀሚሩ ስጋብ 25 ዘሎ ዕድመ። ክንደይ ዓመት ማለት እዩ? 18፣ 19፣ 20፣ 25፣ 6፣ 7። ኣነ ማትማቲክ ሰነፍ እየ ክነግረኩም። ኣብ ትምህርቲ፣ ኦኬ፣ ኣሕሊፉና ይቕንዩ። ማትማቲክ ንፍዕቲ እየ ነይረ ኣብ ትምህርቲ። ከመይ ገይረ ሓልፎ ነይረ እንድዒ ይፈልጥን፣ ግን ኣይፈትዎን እየ ብዙሕ። ሕጂ እቲ ዕድመሲ ቀልጢፉ እዩ ዝኸይድ እሞ፣ እቲ ንእስነት ከኣ እንታይ ይብሉ ንሳቶም ማለት እዮም፣ ኣብዚ 25 ዓመት ይውድእ ማለት እዩ። ኻላስ ካብኡ ሲሪየስ ኮይኑ ናብራ እንታይ ሽም ይገብር። ሓላፊት እያ፣ ሓጻር እያ፣ ብጣዕሚ ሓጻር እያ። እታ ዕድመ ሸባብ ድማ ኣብ ትምህርቲ ክጥቀመላ ኣለዎ፣ ኣብ ንባዕሉ ከማዕብለላ ኣለዎ፣ ቋንቋ ክፈልጥ፣ ገለ ክመሃር፣ ገለ ክመሃር፣ ኣልሓምዱሊላህ፣ ኣነ ሕጂ ብናተይ ተመክሮ ክነግረኩም ድሕር ኮይነሲ፣ ተቕሪበን፣ ያዕኒ፣ ኣብዚ ዓዲ ካብ ዝመጽእሲ፣ ካብቲ ዳርጋ ዕድመ ምሉእሲ፣ ስቕ ኢሉ ኮንቲ ዝሓለፈ ግዜ የለን። ያዕኒ፣ ያ ክመሃረሉ፣ ያ ቆልዑ ከዕብየሉ፣ ያ ገለ ክገብረሉ፣ ኩሉ ሰብ፣ ከምቲ ኩሉ ሰብ ማለት እዩ። ግን ኣነ ብጣዕሚ፣ ከምዚ፣ እንታይ እዩ ዝበሃል? ስቕ ኢልካ ግዜ ተሕልፈሉ ገለ ኣይሓለፈን። ፍጹም ገለ ነገር ተረኺበሲ፣ ገለ ነገር ፕላን ገይረ ክሰርሐላ ኣለኒ። ንኣብነት፣ ከምዚ ሕጂ፣ ቅድሚ ሕጂ ዝገለጽኩልኩም፣ ናይ መንጃ ፍቓድ ከውጽእ ናይ መኪና ማለት እዩ። ሓማተይ መጺኣትኒ፣ ኣብታ ዝመጸትኒ ግዜ ተጠቒመላ። ንዓ ቆልዓ ገዲፈላ ይኸይድ፣ ኣጥቢበዮ ይኸይድ፣ ይገድፈላ። ብተስዓታት እዩ ተወሊዱ። 90 ዘውጻኽዎ ማለት እዩ። ተማሂረ ይመጽእ፣ ድሕሪ የውጻእ። ሕጂ፣ ኩሉ ግዜ ይጥቀመሉ እየ። እቲ ግዜ ሲ ገለ ነገር ክገብር ኣለኒ ኢለ ዝኣምን እየ ማለት እዩ። ምኽንያቱ ከምኡ ፕሮግራም ተዘይጌርካ እቲ ግዜ ስቕ ኢሉ እዩ ዝሓልፍ። ሕጂ ኣብዚ ዕድመ እዚ ሲ እንታይ ተጠቒምኪ ኢለ፣ እንታይ ገይረ ኢለ እንድሕር ሓሲበስ ብዙሕ ነገራት እዩ። ብዙሕ፣ ብዙሕ ነገራት። ኣልሓምዱሊላህ ወሊላሂ ኣልሓምዱ ወል ምና። ግን ካብኡ ንላዕሊ ከማን ክትገብር እውን ትኽእል ኢኻ። እንድሕር ኣክቲቭ ኮንካ፣ እንድሕር፣ ግዜ ክነጥፍእ ዝበሃል ነገር የለን። ኣነ ኣብ ግዜ ዘጥፈአሉ ግዜ ዝበሃል ኣይፈልጥን። ያ እማ ዕልሚ ትዕለመሉ፣ ወይ እንታይ እዩ ዝብል፣ ወይ ተመሃራይ ኩን፣ ወይ መሃራይ ኩን፣ ኣብ ኣጎላጉል ክትከውን ግን የብልካን እዩ ዝብል። ስቕ ኢልካ ኣይ ተመሃራይ፣ ኣይ መሃራይ፣ ኣይ ገለ፣ ኣይ ገለ ግን ስቕ ኢልካ ኣጎላጉል ዕድመ ሙሉእ ስቕ ኢልካ እንታይ ንገብር ኣላ? ግዜ ክነጥፍእ፣ ግዜ ከምዚ ክነብር፣ እቲ ግዜ እቲ ዕድሜና እኳ እዩ፣ ግዜና እኳ እዩ፣ እቲ ህይወትና እኳ እዩ። ደቂቃ፣ ደቂቃ፣ ደቂቃ ትኸይድ ሲ ረቢ ዝክሪ ዘይብሉ፣ ዱዓ ዘይብሉ፣ ገለ ዘይብሉ ክሓልፍ ከሎ፣ ክሳራ እዩ። ኣብ ስራሕ ንባዕሉ እቲ ኩሉ እቲ ንገብሮ ከኣ ናይ ግድን እንታይ ሽሙ ክህልወና ኣለዎ። እዚ እንታይ እዩ ዝበሃል? ንያ ክህልወና ኣለዎ። ኢነመል ኣዕማል ብንያት ስለ ዝበለና ረቢ ንያ ክህልወና ኣለዎ። ስለዚ ሓደ ከምኡ ማለት እዩ። ንእስነት ሓላፊት እያ፣ ንእስነት ዕዳ። እንታይ እያ ነይረን ቀደም ቆልዑት ከለና ከማነይ፣ ዝድረፍ ደርፊ ነይሩ ከማ እንታይ እዩ ዝብል? ንእስነት ገለ ዶ ገለ ኣይዝከረንን ሕጂ። ስእላስ ሸተኽ በተኽ እያ ትሓልፍ ማለት እዩ፣ እታ ዕድመ። እንታይ እዋኑ ይኸይዱ፣ እንታይ እዋኑ ሓሊፉ ኣይርዳእካን። ስለዚ ንእስነትካ ቅድሚ እርጋን ከይመጸት ከላ፣ ምኽንያቱ እርጋን ተመጺኣ፣ ናይ እርጋን ከዓ ሓደ መዓልቲ ንበይኑ ብዛዕባ እርጋን ክንዛረብ ኢና። ምኽንያቱ ኣብ እርጋን ዘሎ ሳዕቤናት ሰብ ኣይፈልጦን እዩ። እዞም ኣረግቶት ዝሰርሕ ሰብ ጥራይ እዩ ዝፈልጦ። እዋይ፣ እርጋን ከምዚኣ እያ፣ ስብሓንላህ፣ ረቢ ኣየእርገና ኢኻ ትብል። ኣብ ከምቲ ናቶም ዕድመ እርጋን ኣየብጽሓና ኢኻ ትብል። ብሑስነል ኻቲማ፣ ከምዚ ናይ በዓል ኣደይ ረቢ ይርሓመለን፣ በዓል ዓባየ ረቢ ይርሓመለን፣ ብጠንካረአን ውድአን ባዕለን እንዳገበራ፣ እንዳሰገዳ፣ ነብሰን ክኢለን፣ ኣብ ማንም ውላድ ከይበጽሓ፣ ከይወደቓ፣ ጽርግ ኢለን ከይደን። ከምኡ እዩ ድማ፣ ከምኡ ይብላ ነይረን። ዱዓ ክገብራ ከለዋ፣ ኩለን ወለዲ፣ ኩለን ወለዲ ናይ ሓበሻ፣ ወላ ኣስላም፣ ወላ ዘየስላም፣ ወላ ክርስትያን፣ ኩለን ድሕሪ ሰሚዕኹመን፣ በቃ ናይ ክልተ መዓልቲ ሕማም ይግበረልና፣ ናይ ሰለስተ መዓልቲ ሕማም ይግበረልና፣ ኣንታ ረቢ፣ ኣንታ ኣምላኽ እንዳበለ ኩሉ ህዝቢ ብኸምኡ እዮም ሞይቶም። ዝገርመኩም ፈጺሙ፣ ከምዚ ሕጂ ብዚ እንዳ ኣረጉቶት ተደርብዩ ኣየለን። ንዓና ከዓ ረቢ ከምኡ ኣይግበረልና። ለኣኑ ኣብ እንዳ ኣረጉቶት ተደርቢኻ ምንባር ማለት እቲ ስቓይ ዘለዎ ሓደ መዓልቲ ክሕክየልኩም እየ እንሻኣላህ ተዓላ። ብጣዕሚ፣ ብጣዕሚ ክንደይ ስቓይ እዩ ዘለዎ። ኢላ ረቢ ዝፈርሕ ተኾይኑ ሰራሕተኛ ተልዩ እምበረ ክንደይ ጸገም እዮም ዘሕልፉ። መሳኪን ብጣዕሚ ይሕዝኑኻ። ስለዚ እርጋን ጥዑም ኣይኮነን እዩ፣ ጽቡቕ ኣይኮነን እዩ። ፍጹም ዕድመ ትምነ እንዲኻ፣ ግን ካብቲ ኣርዘለል ዑምር ሕማቕ ዕድመ ዘይኮነ፣ በቃ ጽቡቕ ጽፉፍ ዝኾነ፣ እምበር ቀደም እኮ ስጋ 100 ዝጸንሑ ሰባት ከማን ነይሮም እዮም። ግን ብሓይሎም፣ ከምዚ ሕጂ ከምዚ ሙትት ዝበለ ሰብ ወይ ድማ ሙት ዝበለ ሰብ ኣይኮኑን ነይሮም። ጠንካራታት እዮም ነይሮም። ምኽንያቱ ይሰርሑ ነይሮም፣ ብዙሕ ነገር፣ ያኒ፣ እንታይ እዩ ዝበሃል፣ ናቹራል ዝኾነ እዮም፣ ዝበልዑ ነይሮም። ከምዚ ሕጂ ኣይኮነን ክስኢልካ፣ ኩሉ ሸሚካል ዝኾነ ትርእይዎ ዘለኹም ሰብ ኣብ ዘይ ሕማም ዝበጽሕ ዘሎ ከምኡ ዝበሃል ነገር ኣይነበረን። እና ሓደ እሱ ማለት እዩ፣ እቲ እርጋን፣ ዕድሜኻ፣ ሸባብካ፣ እንደገና ከዓኒ ገንዘብካ፣ ጊናካ ቀብለ ፈቅሪክ፣ ገንዘብ ከለካ ተጠቐም፣ ገንዘብ ከይሰኣንካ ማለት እዩ። ድኽነት ከይመጸት ኣልዒልና ኢና ሓደ እዋን ከምዚ ሕጂ ትርእይዎ ዘለኹም ኮሮና መጺኣ ስራሕ ተሳኢኑ ይበሃል ኣሎ፣ ገለ ይበሃል ኣሎ። ስለዚ ክንጥንቀቕ ኣለና ማለት እዩ። ኣይገርመኩምን? እስኪ ሓንሳእ ተጸበዩኒ። ሙኻለፋ ከይከውን እምበር ጸገም የብሉን ግን። ስለዚ እቲ ገንዘብካ ድኽነት ከይመጸ እንከሎ፣ ዘለካ ገንዘብ ተጠቐመሉ ዝብል ማለት እዩ። ንምንታይ? እንድሕር እቲ ገንዘብ ተወዲኡ፣ ክትስደቕ ኣይትኽእልን፣ ንሰብ ክትሕግዝ ኣይትኽእልን፣ ንመሳኪን ክትሕግዝ ኣይትኽእልን። ገንዘብ ከለካ ግን ንኸይሪ ነገር ብዙሕ ትሰርሓሉ፣ ንባዕልኻ ብዙሕ ኣብ ጽቡቕ ነገር ትበጽሓሉ፣ ብዙሕ ነገር ክትገብር ትኽእል ኢኻ ማለት እዩ። ሃሩር ኣሎ፣ ሎማዓንቲ ሙቐት ኣሎ፣ ማዕኑ ጸሓይ የለን፣ ደበና ኮይኑ ግን ሙቐት ኣሎ። ስለዚ ገንዘብካ እንዳሃለወካ ሕጂ በኺል ኣይትኹን፣ ኣውጽኣሉ፣ ተሰደቐሉ፣ ንርእስኻ እውን ንትምህርቲ ድዩ ንገለ ድዩ ንጽባሕ ንጽባሕ እንዳበልካ፣ ጽባሕ ኣላ ድያ የላን ማንም ዝፈልጥ የለን ብጀካ ረቢ። ስለዚ ከምዚ ይብለና ማለት እዩ፣ ሰለስተ እዚአን፣ ህይወት ተዘኪርና፣ ንእስነት፣ ገንዘብ፣ ድሕሪኡ ኸኒ ፈራቁክ ቀብለ ሽغል፣ ግዜ ከለካ ከዓኒ ግዜ ኣይትጸበ። ምኽንያቱ ሕጂ ግዜ ብጣዕሚ ብዙሕ ግዜ ኣለካ ክነጥፍኦ ትብል፣ ጽባሕ ንግሆ ግን ቢዚ ክትከውን ኢኻ፣ ዘየተርክበሉ ንኹሉ ነገር ክትከውን ትኽእል ኢኻ። ስለዚ ግዜኻ ከለካ እቲ ግዜ፣ እቲ ታይም ዕድመ ስለ ዝኾነ ተጠቐመሉ ማለት እዩ። ፈራቁክ ቀብለ ሽغልክ ዝብል ማለት እዩ። ሓምሸይቲ ኸኒ ሰሓቱክ ቀብለ መረዲካ፣ ጥዕና ኸዓ፣ ጥዕና እንከሎ ከዓኒ ሕማም ከይመጸ ተጠቐመሉ። ምኽንያቱ ሕጂ ጥዕና ኣለኻ፣ ድዕ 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 ትብል ኣለኻ፣ ሓንቲ መዓልቲ ግን መጺኡ ሕማም ከኣ ዱብ ከብለና ይኽእል፣ ኣይንፈልጥን። ከመይ ዝኣምሰሉ ጥዑያት ዝነበሩ ሃንደበት ትሰምዕ፣ ካንሰር ሒዝዎም፣ ሽኮር ሒዝዎም፣ ገለ ኮይኖም፣ ገለ ኮይኖም። ምኽንያቱ ኩሉ ግዜ ጥዕና ምሳና ተሎሲ፣ ኣልሓምዱሊላህ ንረቢ ከይመስገናሲ፣ ያዕኒ እንታይ ሽሙ ይመስለና፣ ከምዚ ትሑዝ ንገብሮ። ከምኡ ነገር ዝበሃል ነገር የለን። ስለዚ ኣልሓምዱሊላህ ጥዕና ሂብካና ረብል ዓለሚን። ጥዕና ሂቡ ሰብ ጠጠው ኢሉ ክሰግድ እንዳኸኣለ ሕጂ፣ ምኽንያቱ ብዙሓት ሰባት ኣብ ወንበር ኮፍ ኢሎም ዝሰግዱ ኣለዉ፣ ብርኮም ኣይፈቕደሎምን፣ ሕቆኦም ኣይፈቕደሎምን፣ ተኣሳሲሮም ብኩሉ ነገር ስር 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 ኢሎም። ስለዚ ገርም እኳ እዩ እዚ ኣብዚ ዓዲ ሲ፣ እዚ ናይ ብየማናይ ኢድካ ትራፊክ ኩሉ ሰብ ረሲዕዎ ሲ፣ እዚ ሰርክል ክገብርዎ ጀሚሮም። ምኽንያቱ ሕጂ ኣነ ክሓልፍ ዝግብኣኒ ጽው ኢሉ ሓሊፉ። ብየማን ኢድካ ዘለኻ ኢኻ ትሕልፎ ኩሉ ግዜ። ንሱ ንዓይ ከሕልፈኒ ይግባእ። ኣነ ግን ስለ ዝፈርሖም ቀስ ይብል፣ ጠጠው ይብል። ዝኾነ ኮይኑ ኣብ ኩሉ፣ ብዛዕባ ኩሉ ሃለውለው ኣቢለኩም ተስፋ ገብር። ንግሆ ኣትየ ነይረ፣ ሕጂ ኣትየ። ሰዓት 8 ከዓ ቆጸራ ኣለና ምስ ሓንቲ ክብርቲ ሓፍትና፣ ጓል ሶርያ እያ። ኣጠንጣዊ ረሒመሁላህ ትፈልጥዎ እንድሕር ኮንኩም፣ ዓለም ከቢር ወዲ ሶርያ፣ ንዕኡ ጓል ጓሉ እያ። ዓቢዳ ሙኣየድ ትበሃል። ብጣዕሚ ፍልጠት ዘለዋ፣ ማሻኣላ፣ ብጣዕሚ እያ ኣነ ተሓጒሰ ንዓ ምርካበይ። ናይ ትምህርቲ ሸርዒ ኣለዋ፣ ልክዕ ከምዚ ናተይ ናይ ፔዳጎጊ ከ ኣለዋ፣ ናይ ተርቢያ ኣለዋ። ግን ካባይ ትበልጸኒ ጸቢቓ ማስተር ዶክተሬት ገይራ እያ። ስለዚ ብዙሕ ተመክሮ ኣለዋ፣ ብዙሕ መጻሕፍቲ ጽሒፋ እያ። ብዛዕባ ኩሉ ነገር፣ ብዛዕባ ኣነ እዚ ኩሉ ነጥብታት ዘልዕሎ ሕጂ እየ ንምቐረባ ግዜ ኣነ ፈሊጠ እያ። ኣንቢበላ ይፈልጥ፣ ሰሚዐያ ይፈልጥ። ግን እቲ ዘልዕሎ ነጥብታት ዝዛረበሉ ኣነ ዳርጋ እሳ እውን ቅድሚ ሕጂ ተዛሪባትሉ እያ፣ ግን እሳ ኣብ መጻሕፍቲ ስፊራቶ እያ፣ እቲ ንፍዓታ ብጣዕሚ ደስ ኢሉኒ። ብጣዕሚ ሕጉስቲ ኮይኑ፣ ከምኡ ኣስላመይቲ ጓል ኣንስተይቲ ከምዚ ከምኣ ምርካበይ ከዓ ብጣዕሚ ደስ ኢሉኒ ማለት እዩ። ኣለዋ እየን መሊአን ኣብ ዓለም፣ ደየለዋ ኣይኮነን፣ ግን ብቐረባ ክትረኽበን ከለኻ። ሕጂ ንዓኣ ክዕድማ እየ። ሰዓት 8 ብዓረብኛ እዩ ግን፣ መዓል ኣሰፍ፣ ምክንያቱ ዓረብኛ ጥራይ ስለ ትዛረብ ንሳ ብዓረብኛ እዩ ክኸውን። ከውርዶ እየ ብዩቱብ ከዓ፣ ግን ምናልባት እቲ ናሃታ እሳ ትብሎ፣ ምናልባት ምስኣ ምስ ወዳእኹ፣ ብሕፅር ዝበለ ወይ ክገልፆ እየ ወይ ድማ ንዕኡ፣ ማዕርፍ ከመይ ክገብሮ እንድዒ ኣይፈልጥን፣ ኣይወሰንኩሉን ኣይሓሰብኩሉን። ስለዚ ክንራኸብ ኢና ሰዓት 8 ናይ ምሸት። ሰዓት 8 በዛ ዓዲ ይኮነን በዓላ ፊክራ፣ ብናይ ስዑድያ ሰዓት 8፣ በዛ ዓዲ ሰዓት 7 ማለት እዩ። ሕጂ ሰዓት 5 ኣሎ ኣነ ኣትዩ ዓስሪ ክሰግድ እየ፣ 5፣ 6፣ 7፣ ድሕሪ 2 ሰዓት ክንራኸብ ኢና ማለት እዩ። እንደገና እንሻኣላህ ተዓላ፣ ኣነ እዚ ናይ ፓርኪንግ ሙፍታሕ እንዳጥፋእኽዎ ዝኾነ ኮይኑ ምሳኹም ክሰናበት እሞ ሙፍታሕ ክደሊ፣ ናብ ጋራጅ መኪና እየ ክኣቱ። ኣበይ ከም ዝገበርክዎ እንደ፣ على أي حال، جزاكم الله خير وبارك الله فيكم. نسأل الله سبحانه وتعالى أن يتقبل منا ومنكم. ኣነ ሎማዓንቲ ኣፍጢረ ማለት እዩ፣ ከምቲ ዓንትዎ ዝበልኩም፣ ጽባሕን ድሕሪ ጽባሕን እንሻኣላህ ክጸውም እየ። ረቢ ናይ ጽባሕን ናይ ድሕሪ ጽባሕን ሰብ ረቢ ይግበረና። እስኻትኩም እውን ጹሙ ወረቢ ይቀበለና። ዱዓ ኣይንረሳሳዕ። بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.